ሓበና ምስ ውጹዕ ሓፋሽ ህዝብና። ጨርናዕ ውጹዕ ሓፋሽ ሃጸይነት ከሎ፣ ተደራቢ ሓይሊ ኸታን እንታይ ነኸተሎ? ተበራበር ሓፋሽ ሻምናኻና ከሎ፣ ታሪኽ ክፍጸም እዩ ገና፣ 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 ገና ኣብ ውሽጢ መስርሕና። ዝመጸይን ዘወራሪ፣ ነባሪ ሰውራ ሓራሪ። ሓፋሽ ሃጸይነት ከሎ፣ ተደራቢ ሓይሊ ኸታን እንታይ ነኸተሎ? ተበራበር ሓፋሽ ሻምናኻና ከሎ፣ ታሪኽ ክፍጸም እዩ ገና፣ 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 ገና ኣብ ውሽጢ መስርሕና። መጸይን ዘወራሪ፣ ነባሪ ሰውራ ሓራሪ። ዓለም ዝኾነኖ ናብ ባልማት ዘርዚሩ፣ ናይ ስለያ መርበብ ሳተላይት ነዋፊሩ፣ ምኽዋን ኣብይዎ እምበር ኣታ ክንደይ እኳ ጽዒሩ። ዘበነ ጓዕጸጽ ውጥን ውራ ውራ፣ ታሪኽ ፍጸም ኣሎ ናብ ሜዳ ኤርትራ፣ ማእከል ረድዮ ዓለም ሽቦ ክንገትራ። ዓወት ቀጽራ ዳና ምስ ውጹዕ ሓፋሽ ህዝብና። መጸይን ዘወራሪ፣ ነባሪ ሰውራ ሓራሪ። ውጅቲት ዓለም ይቀየር ሜላታት፣ ዓቐኑ ይፈላለ ይኹን ክንዲ መዓት፣ ታሪኽ ቃልሲ ሓፋሽ ከታዩ ብዝንጋዓት፣ ኣይዕገትን እዩ ፍጹም ዘበት፣ ዘበት፣ ዘበት ናዕቢ ውጹዓት። መጸይን ዘወራሪ፣ ነባሪ ሰውራ ሓራሪ። ሕጂ እውን እንተኾነ ዝመጸ እውን ይምጻእ፣ ሓቅታት ረጊጽና ኣይንብልን ሰጋእ፣ ህያው ምስክር እዩ ትሕልፉ ታሪኻት። ዕላማ ዘለዎ መትከል ዝዓተረ፣ ኣብ ዝኾነ ይኹን እዋን ጥዑም ይኹን ዕረ፣ ንቕድሚት እዩ ዝውንጨፍ ፍታሕ እናበሰረ። ዓወት ቀጥና ብደምና ምስ ውጹዕ ሓፋሽ ህዝብና። ንመጸይን ዘወራሪ፣ ነባሪ ሰውራ ሓራሪ። ግዜ ነዊሕ እምበር ኣታ ይመርር ቃልስና፣ ውዲት ማዕለማታት በጠስጠስ ኣቢልና፣ በቲ ዘስተንክር ትብዓት ሜላ ናይ መድረኽና፣ ክዕወት ክዕመር እዩ፣ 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 እዩ ፍትሓዊ መስመርና። ንመጸይን ዘወራሪ፣ ነባሪ ሰውራ ሓራሪ። ኦራይት፣ ሰላም ሰላም፣ ብድጋሚ ሰላም ሰላም፣ ከመይ ጸኒሕኩም? እንቋዕ ደሓን መጻኹም፣ እንቋዕ ደሓን ተመለስኩም። ናይ ሎሚ ምሸት ኣርእስትና ወያነ መን እዮም? ሕጂ እውን መን እዮም ወያነ? መቸም ደሓን ብጸይቲ ዘውዲ ክትዛረብ ስለ ዝጸንሐት ኣነ ኸኣ ጅምር ኣቢለ እንድየ። ሕጂ ንወያነ እንታይ እየ ክብሎም ዝደሊ መስለኩም? ወያነ መን እዮም? ወያነ ዝተለምዎ ዘይዘርኡ፣ ዝዘርእዎ ዘይዓጽዱ፣ ቅኑዕ ሓሳብ ዘይብሎም፣ መሰረት ዘይብሎም ዝማህመኑ እንድዮም። ወያነ ግን ዘይዘርኡ፣ ዘይትልሙ፣ ሰንኮፍ ስነ ሓሳብ ዘለዎ እሞ፣ ሕጂ እውን ወያነ መን እዮም? ወያነ ብቐንዱ ውላድ ዘርኢ ትግራይ እዩ። ብፍላይ ከዓ ዘርኢ ዓድዋ። ወያነ 20 ኣባላት እዮም ዝኾኑ፣ ካብ 20 ኣይበዝሑን እዮም፣ ናይ ሓንቲ ፋሚሊ እዮም። እዞም ወያነ ንብሎም ዘለና እዚኦም ደቂ ዓድዋ ማለት እዩ። ዝኾነ ይኹን ከዓ ንትግራይ ዝሸቀጠላ እምበር ዝተሰውኣላ ከዓ ካብዚኦም የለን። ዘርኢ ስብሓት ዝተሰውአ የለ፣ ዘርኢ መለስ ዜናዊ ዝተሰውአ የለ፣ ዘርኢ ፀሃየ፣ ኣቦይ ፀሃየ ማለት እዩ፣ ኣባ ፀሃየ ድዮም ዝብሎ ነግናግ ዝተሰውአ የለ፣ ዘርኢ ስዩም መስፍን ዝተሰውአ የለን። እዚኦም ኩሎም ደቆም፣ ደቂ ደቆም ደቂ ዓድዋ እዮም። እቶም ወያነ ዝበሃሉ ብመሰረቱ ክምስረቱ ከለዉ እዚኦም እዮም እቶም ወያነ ዝበሃሉ። ካብቶም መስረቲ እንተዘይተጋግየ መን ይኽፍለ ድዩ መን እዩ ዝበሃል፣ ዋላ መን እዩ ዝበሃል ረሲዐዮ ኣለኹ ሽሙ። ሓደ ካብኦም ካብቶም መስረቲ ናይ ትግራይ ማለት እዩ። ብደድሕሪኡ እዚኦም ፀሃየ፣ እዚ ዝረኣኹሞ ስብሓት፣ እዚ ዘርፎር፣ እቶም ናይ ወያነ ዝበሃሉ ማለት እዩ። እዚኦም ዝተዋግኡላ ኲናት የለ፣ ዝሰንኮሉላ የለ፣ ሓንቲ መዓልቲ ጥይት ተሓቢሎም ኣይፈልጡ። እቲ ሓቀኛ ህዝቢ ትግራይ ክፈልጦ ዘለዎ ታሕ ዘበለ ንትግራይ ንድሕነት ካብ መለስ ዜናዊ ጀሚርካ ደው ኢሉ ሓየሎም ኣርኣያ ሕቡን ኤርትራዊ ዝተዛረበ ኣብ ኣኼባ ታሕ ኣቢሉ ንድሕነት ትግራይ ኢሉ ዝተኮሰ ጥይት ካብዚኦም የብሎም። ካብ መለስ ጀሚርካ ብወግዒ ኣብ ኣኼባታት ናይ ትግራይ ሓየሎም ደው ኢሉ ዝዛረበሉ ነገር እዩ። ሓየሎም ምናልባት ክጋደል ከሎ ብረት ኣቦኡ ሒዙ ዝኸደ እዩ። ኤርትራዊ ኳ እዩ። ሓየሎም ዘይኮነ ሽሙ ሓዱሽ ኣርኣያ ይበሃል። በዲኡን በቦኡን ኳ ኤርትራዊ። ኣብ ዓዲ ነብሪ ዝበሃል ዓዲ ተወሊዱ ዝዓበየ፣ ግን ኣብ በይርኣያ ንስደት ኢሎም ዝኸዱ፣ ኣብ ግዜ ጀብሃ ዝነበረ ስደት ወይ ከዓ ኣብዚ ናይ ኣድያቦ ዝበሃል ዝዓበዩ ሰብኣይ እዮም። እዚኦም ምናልባት ኩሉ ግዜ ከም ታሪኽ እዚ ካብ ዘርኢ ትግራይ ዝተወልደ እዩ። ቅድሚ ዘርኢ ትግራይ እዚ ልቢ ትግራይ ዝበሃል ዘሎ ኣብ ኤሪትራ፣ እዞም ኩናማ ናራ ዝወሓደ ብሄር ዘሎ ኣባና ብዘርኢ ትግራይ ዝፀነተ እዩ። ከሰክፈኩም የብሉ፣ ገለ የብሉ። ንብረቶም ጥሪቶም ክዘምቱ ናይ ዘርኢ ምብታኽ ዘብፅሕዎም እዮም ክከላኸሉ ክብሉ። እዚ ኩሉ ህዝብና ካብ ከበሳ ተቆንጢጡ ንባርካ ከይዱ ዘሎ ካብ ትግራይ ካብ ዝምታ ከምልጥ ኢሉ እዩ። ናይ ምዝማት ናይ ኣቦታቶም እዩ። ንሰሜን ዝወፍር ክዘምት እምበር መሬት እንዳቦኡ ይኮነ፣ መሬት እንዳሓትኑ ይኮነ፣ ዝገብሮ ነገር የለን። ብድሕሪ ራእሲ ወልደ ሚካኤል ዝነበረ ራእሲ ወልደ ሚካኤል ከም ጊላ ወይ ከዓ ከም ኣገልጋሊ ናይቲ ዞባ፣ ዋሕስ ናይቲ ዞባ ዝነበረ ከዓ ንጉስ ሓማሴን ተባሂሉ፣ ንጉስ ሓማሴን ከይጠፍአ ሰላም የለን ኢሎም እዘን ዝረኣኹመን ናይ ትግራይ ጉሪላ ኣኼባ ኣድማ ገይረን ንንጉስ ሓማሴን ኩሉ ግዜ እንታይ ይብሉ? ንደርሆን ንኣድግን እኽሊ ሂብካ እዮም ዝብሉ ኣብ ናይ ትግራይ ፍልስፍና። ምሒሎም ጥሒሎም እዮም ንራእሲ ወልደ ሚካኤል ወሲዶሞ። ኣብ መጨረሻ ከዓ ጠሊሞሞ ከምዚ ዝረኣኹሞ። ምናልባት እቲ ጥልመት እዚ ናይ ትግራይ እዚ ናይቲ ጥልመት ተባሂሉ ልቦም እውን ስለ ዘይርከብ ልቢ ትግራይ ተባሂሉ ሓደ ዓቢ ማህተም ኣሎ ኣብ ኤሪትራ። እዚአን ተጋሩ ዝወለድኦም ወይ ከዓ ኣብቲ ናይ ቀደም ናይ ንግስና ናይ ትግራይ ዝምታ ዝነበረ ማለት እዩ። እዚ ኩሉ ግዜ እቲ ዝምታ ከም በዓል ኣቦና ባህታ ሓጎስ ሰገነይቲ እውን እንዳ ዳዕቦ ዝበሃላ ከብቲ ከም ዝነበርኦ፣ ትግራይ ከም ዝዘመትወን፣ በይነን ከም ዝጸንሕኦም፣ እሱ ከም ዘይጸንሐ፣ ረኺቦም ክዶ ንበይንኺ ዳዕቦ ላመይ ኢሉ ሕላይ ከም ዝሓለየለን፣ ሕላይ ዝበሃል ምናልባት ንከብቲ ማሰ ስለ ዝበሃል ሕላይ ከም ዝሓለየለን፣ ዳዕቦ ዳዕቦ ላመይ ዳዕቦ ላመይ ረኺቦም ክዶ ኣነ ዘይብለይ ኢሉ ማለት እዩ። ሕጂ እቲ ዝምታናታት ናይ ትግራይ ካብ ቀደም ማለት እዩ። ሕጂ ምናልባት ምስ ኤሪትራ ኣሕዋት ኢና፣ ወሊድና ተዋሊድና ኢና ገለ ዝበሃል፣ እዚ ዘርኢ ኩናማ ናራ ንምጽናት ቀሪቡ ዝነበረ ብሰንኪ ናይ ገዛእቲ ወይ ከዓ ናይ ትግራይ ንግስነት እዩ። ኣብዚ ምናልባት እሱ ንድሕሪት ገዲፍና፣ እዚ ወያነ ዝብል ሽም መዓስ እዩ ተጠሚቑ ክንብሎ ከለና፣ ኣብዚ ምምስራት ናይ ትግራይ ዝበሃል ኣብ ወያነ ኣብ ደደቢት ዝበሃል እዩ ቆይሙ። እዚ ወያነ ማለት ወያነ እዩ። ሕጂ እቲ ፍልስፍና ናቶም ምናልባት እንታይ እዩ ነይሩ? ኣብቲ ግዜ እቲ ትግራይ ትጭፍለቕ ስለ ዝነበረት፣ ጎማ እግሮም ተባሂሉ ብስርዓት ናይ ሃይለ ስላሴ ይኹን ስርዓት ደርጊ ትጭፍጨፍ ስለ ዝነበሩ፣ ምናልባት ብፍላይ ኣብ ናይ በዓል ሓውዜን ንመፈተንታ ኢሉ መንግስቱ ሃይለማርያም ኣብ ዕዳጋታት ናፓል እውን ንኽዕወሎም ስለ ዝነበረ፣ ካብ ዝሕሱም መግዛእቲ ገሊኦም ንሽፍትነት ኢሎም ከምዚ ዝወፁ እዮም፣ በዓል እዚ ዝረኣኹሞ ማለት እዩ። ካብኡ ደሓር ምናልባት እዚ ሸውዓተ ሸሞንተ ምስ ኮነ፣ ምስዚ ናይ ኤሪትራ ዝበሃል ውድብ ቆይሙ ከም ዘሎ፣ ምስኡ እሞ እሱ ኸዓ ንሓራ ኤርትራ ኮይኑ ግን ኣንጻር ደርጊ ስለ ዝበሃል፣ ምስኡ ኸዓ ሓፋሽ ውድባት ናቶም ከምዚ ጎስጓስ ተገይሩ፣ ምስኦም ተራኺቦም፣ ድሕሪኡ ከምዚ ዝረኣኹሞ ህዝባዊ ግንባር ከኣ ባይታ ሓደ ክረክብ፣ ማለት ከጣጥሕ ባይታ፣ ካልኣይ ከኣ ኩሉ ግዜ ንህዝቢ ትግራይ፣ ነቲ ህዝቢ ትግራይ እውን ኣኽቲትዎ እዩ። ምኽንያቱ ሃገሩ ከድሕን ዘይኮነስ ህዝቡ ከድሕን፣ ሃገሩ ኢትዮጵያ ግን ህዝቡ ከድሕን ተባሂሉ፣ ወይ ከዓ ንኢትዮጵያ ከድሕን ተባሂሉ፣ ግን ልክዕ ከምቲ ናይ ተጋዳላይ ህዝባዊ ግንባር ኮስኪስዎ ንህዝቢ ትግራይ፣ እዚ ወያነ ዝበሃል ህዝባዊ ግንባር ኮስኪሱ፣ ስረ ዕጢቑ፣ ጀረካን ዝነበረ ዕጥቆም ኣብ ኮንሸርያ፣ ጎማ ዝነበረ ኣብ ሽዳ፣ እዚ ሕጂ ድሓሪ ከማን ሽዳ፣ ወታደራዊ ታዕሊም ኣይፈልጡ፣ ወታደራዊ ስልቲ ስጋዕ ሽረ፣ እዚ ናይ መወዳእታ ኣይፈልጡን እዮም። ስጋዕ ሽረ ወታደራዊ ስልቲ ዋላ ምህር ቀኒዎም ዋላ ገለ የለን። ሓንጎል ትግራወይቲ ኣደ ኣብዚ ኣይትሕዝን እያ፣ ደድ ወለደቶ። ናና 7 መዓልቲ ይድዕለም ንሕና ወታደር። 7 መዓልቲ። 7 መዓልቲ ንኤርትራዊ 7 ዓመት እያ፣ ወዲኡ ኣሎ። ጥራይ እታ ብረት ፍትሓዮ፣ ካልእ ኣብቲ ቅድሚኡ ዘሎ እዩ ዝምህሮ። እዚ ፍልስፍና ናይ ህዝባዊ ግንባር ሓቅኻ እዩ። ካልእ ኣብቲ ቅድሚኡ ዘሎ ወታደር እዩ ዝምህሮ። ድሕሪ ሪኢኹሞም ኩሎም ዋላ እቶም ኣቦታትና ክዛረቡ ከለዉ ብታሪክ፣ 7 መዓልቲ ምፍታሕ ብረት ኢኻ ትምሃር። ካልእ ካብቲ ምሳኻ ዘሎ። እዚ ስለ ዝነበረ፣ እዚ ወያነ ዝበሃል ግን ብቐንዱ እዚ ዘርኢ ናይ ዓድዋ እዩ። እዚ ዘርኢ ዓድዋ ኣይተቓለሰን፣ ኣይተኮሰን። በዓል ስብሓት ነጋ፣ ንኣብነት ስብሓት ነጋ ሓደ ካብቶም፣ ፀሃየ ሓደ ካብቶም መርዛማት ኣድማን ናይ ዓድዋ እዮም። እዚኦም ንህዝቢ ትግራይ ልክዕ ከም ኩዕሶ እዮም ቃርሳ ተፃዊቶምሉ። ቃርሳ፣ ልክዕ ከም ቃርሳ እዮም። ኣዴታት ትግራይ ዘይከፈላ ከይመስለኩም፣ ከፊለን እየን። እኳ ደኣ ብዕስለ ብጅምላ ከፊለን እየን። ጋዕ ትማል 91 ከፊለን። ትማሊ እውን ዘመቻ ተባሂሉ፣ ንምዝማት ተባሂሉ ንኤርትራ ስጋዕ ባድመ ቀዳማይ ወራር ከፊለን። ካልኣይ ሳልሳይ ወራር ኣይከፈሉን ንሶም። ቀዳማይ ወራር ጥራሕ እያ ነይራ እታ ናቶም ምኽፋል። እዚኦም ኩሉ ግዜ ሕጂ እቲ ዕላማታት ናይ ወያነ ናይዚኦም ንብሎም ዘለና፣ እንዳ ዓሌት፣ እንዳ ስብሓትን እንዳ መለስን ወይ እንዳ ፀሃየን እንዳ ፃድቃንን፣ ፃድቃን ዝኣኽሎ ስጋዕ ኣፍንጭኡ ንትግራይ ምስ ሰረቐ፣ ይኣኽለኒ ኣነ ካብዚ ፖለቲካ ዓለም ክወፅእ እየ ኢልዎ። ዝኣኽሎ ግን ሒዙ። ገብሩ ኣስራት ካብቲ ዝነበረ ልዕሊ 40 50 ሽሕ ዶላር ሒዙ፣ እሱ ከማን ይኣኽለኒ ምሳኹም ኢሉ ኸዓ ንሱ ኸዓ ተፋቲሑ ከይዱ ንእስራኤሉ ኣብ ገሊኡ እናዛወረ ዝኸይድ ማለት እዩ። እቶም ካልእ ግን ተተይ ክንብል ኢና ተባሂሎም ቁሩብ ተተይ ዝበሉ እዮም። ጀነራል ሳሞራ ድሒሩ እዩ ዝመፅእ። እሱ ከማን ንመጋበርያ ኢሉ መለስ ዝእተዎ እዩ እምበር ጀነራል ሳሞራ ከም ሰብ ኣይፍለጥን እዩ። ደሓር እዩ ተፈሊጡ፣ ከም ጀነራል እውን ኣይፍለጥን እዩ ነይሩ። ደሓር እዩ ዝመፅእ ናይ ጀነራል ሳሞራ። ጀነራል ሳሞራ ኣብ ዝውዕሎ ዝነበረ ኣነ ካብ ጉድጓድ ፍሒረ ከውፅእ እየ፣ ኣነ ከምዚ ክገብር እየ፣ ኣነ ከምዚ ክገብር እየ ተባሂሉ፣ እሱ እውን ሱዳን ሓገዝ ክረክብ፣ ናይ ሱዳን መበቆል ዘለዎ ተባሂሉ፣ ኤርትራዊ መበቆል እውን ስለ ዘለዎ፣ እቲ ጅግንነት ናቶም ክህልዎ እዩ ተባሂሉ ስለ ዝተኣመነሉ፣ ጀነራል ሳሞራ ከዓ ከምቲ ናይ ሓየሎም እንተደገምካ ድብል ሽመት እዮም ሸይሞሞ። እዚ ግን ክብለኩም ከሎ ኩሉ ሻዕ ኣብ ትሕቲ ሓለወኦም እዩ ንዕኡ። ምኽንያቱ ኩሉ ግዜ ወዲዛ ሓፃቢ መዓኮር ዝብልዎ ኣነ ባዕለይ ዝሰማዕክዎ ብእዝነይ ዝነግረኩም። ወዲዛ ሓፃቢ መዓኮር ኢሎም ኩሉ ሻዕ እንድሕልዎ ንዕኡ። ኣብቲ ቤት ፅሕፈት ናይ ወዲ ደደቢት ኢና ንፋለጥ ኣነ ንሶምን። ብወግዒ ፊት ንፊት ኢና ንፋለጥ ምስዞም ገጀፍቲ ርእሲ፣ ዋላ ምስኡ፣ ዋላ ምስ ገለ፣ ዋላ ምስ ገለ። እዚ ወዲዛ ሓፃቢ መዓኮር እዮም ዝብሉ። ሕጂ ኩሉ ግዜ ኣብዚ ኣስላማይ ማለቶም እዮም። ከምኡ እዮም ዝብሉ ንሳቶም። መዓኮሮም እንዳጨነው እዮም ዝኸዱ ንሳቶም። ረሳሓት ኣይፈልጥዎ እቲ ምሕፃብ መዓኮር። ሕጂ ኩሉ ግዜ ኣብዚ እቲ ናይ ጉሪላ ናይ ስርዓት ዓድዋ ንህዝቢ ትግራይ ሓራ ክነውፃካ ኢሉ እዩ እቲ ፍልስፍና። ሓራ ክንወፅእ እንድሕር ኮይና ኢሉ ህዝቢ ትግራይ ከዓ ኩሉ ክተት ኢሉ ከቲቱ እዩ። እሱ ግን ንህዝቢ ትግራይ መዓስ እዮም ወያነ ምስራቕ ጀሚሮም? ቅድም ውፅእ ምስ በሉ ድሕሪ ጀብሃ ኣንቆልቂላ ምኻዳ ካብ 80ታት ሽዑ እቲ ኣብ ፍልስፍና ኣብ ደቂ ሰባት ምስራቕ ኣብ ገባር ምስራቕ ጀሚሮም። ንስኻ መስፍን ኢኻ፣ ንስኻ ምስ ጀብሃ ኢኻ፣ ንስኻ ኢዱ ኢኻ ተባሂሎም ኣብ ስርቂ እዮም ተዋፊሮም። ኣብ ናይ ህዝቢ፣ ኣብ ህዝቢ ምቕታል፣ ኣብ ህዝቢ ምዝባት፣ እዚ ወያነ እዚ ቀዳማይ ስትራተጂ ዝሓዘቶ፣ ብፍላይ ንኤርትራዊ ዘርኢ ዘለዎ ማለት እዩ። ኣብዚ ናይ ኣድያቦ ምዕራብ ከባቢ ዝነበረ ማለት እዩ። ገንዘቦም፣ ነብሶም፣ ብህይወቶም ከለዉ ጉድጓድ ተቐበሩ ኣቦታትና ኣለዉ። ልዕሊ 200። ድሓር ኣብ መወዳእታ ከስምዓኩም እየ፣ ዋላ ነቲ እንታይ ዝበሃል ነቲ ንሓቂ ክትፈልጥዎ ማለት እዩ። ኣቦይ ተስፋስላሴ ዝበሎ ሓቀኛ ታሪክ እዩ። እዚ ወያነ ዝበሃል ግን ንህዝቢ ትግራይ ናይ ዓሌት እዩ። ህዝቢ ትግራይ ግን ኣይፈልጦን። ህዝቢ ትግራይ መዓስ እዩ ፈሊጥዎ? እቲ ጎራሕ ጎራሕ ሕጂ ፈሊጥዎ። እቲ ጎራሕ ጎራሕ፣ ገለ ገለ ጎራሓት ሕጂ ፈሊጦሞ። ንህዝቢ ትግራይ ኢሉ ከም ዘይተቓለሰ ህዝባዊ ግንባር ኣብ ኣዲስ ኣበባ ኮፍ ምስ ኣበለቶ፣ ኩሎም ደቂ ዓድዋ ዘርኢ ዘለዎ ኣብ ስልጣን ስርቅን ኣብ ስልጣን ምግባትን ኣብ ስልጣን ሃብቲ ምድላብን እዮም ተዋፊሮም። ስጋብ እዛ ትማሊ ስትራተጂያዊ ምዝላቕ ዝበሃል ንህዝቢ ትግራይ ኣይፈልጥዎን እዮም ወያነ። ኣበይ ኣለኻ ይብልዎ፣ እንታይ ይገብር ከም ዘሎ ይፈልጥዎ። እኳ ደኣ ኣብቲ ምዕራብ ትግራይ ዘሎስ ምልሻ ብዘይ ገንዘብ ከማን የገልግሉ ኣሎ። ምልሻ ተባሂሉ ብዘይ ገንዘብካ ዓድኻ ሓሉ ተባሂሉ ይሕሉ። ንሶም ከብኡ የለዉ፣ ኣይፈልጥዎን እዮም ንህዝቢ ትግራይ። ንደብረፅዮን ትማሊ እዮም ሪኦሞ። ንስብሓት ትማሊ እዮም ሪኦሞ። ነዚ ኣባይ ፀሃየ ዝበሃል ቅድሚ እቲ ናፅነት ምስ ረኣይዎ ሪኦሞ ይፈልጡን እዮም። ብጀካ ኣብ ቴሌቪዥን እንተዘይኮይኖም፣ እኒ ስብሓት እኮ ኣብ ቴሌቪዥን እየ ሪኦዮም፣ እኒ ኣባይ ፀሃየ እኮ ኣብ ቴሌቪዥን እየ ሪኦዮም ይድብል ህዝቢ ትግራይ። ብኣካል ኣይፈልጡን እዮም። ምክንያቱ ኣብታ ንዕኦም ክሰርቁላ ዝኽእሉ ተተሓሒዞም ኣብ ኣዲስ ኣበባ ምስ ሰፈሩ ኣብ ምዝማትን ኣብ ምስራቕን ኣብ ምድላብን እዮም ተዋፊሮም። ህዝቢ ትግራይ ከ የለን። ህዝቢ ትግራይ ብጥሜት እናረገፈ እዚ ኩሉ መስዋእቲ ከፊሉ ድሕሪ ናትና ስውኣት ምንጋር ህዝቢ ትግራይ ብወግዒ ሓቲትዎም እዩ። ኣበይ ኣለዉ ደቅና ኸ? ኣነ ሓቀኛ ታሪክ ኣብቲ ኣኼባታት ናቶም ዝተባሃለ እየ ዝነግረኩም ዘለኹ። ካብ ሕዚ ነዚ ለይመፀ ደብዳበ ዘይሰደደ ከም ድመተ ሕሰብዎም። ብድምድምታ ንህዝቢ ትግራይ ከም ኣገይሩ ኣዝህም ኣቢሉሎም ስርዓት ዓለም። ስውእ እብልዎ ሕጂ ስውእ ንቃረር መዓልቲ ስውኣት። መዓልቲ ስውኣት ዝበሃል የለን። መዓልቲ ስውኣት ዘይተነገርካስ መዓልቲ ስውኣት ከመይ ጌርካ ኢኻ ከተኽብር? ኣበይ ኣለዉ እቶም ስውኣት? መነ መን ይበሃሉ? ኣበይ ወዲቖም? ከመይ ይመስል ታሪኾም? የለን። ዘይነበረ። እዚ ኩሉ ምሂሩ ኣሰልጢኑ ህዝባዊ ግንባር ዋላ ንገዛ ርእሱ ናይ ዜና ከም ዝትብሎ ነበረት ብፀይቲ ዋላ እታ ረድዮ ዘላ ናትና እያ። ብናይ ዜና ሓገዝ ደገፍ ተገይሩሎም። እዛ ደብረፅዮን ትበሃል እውን ኣብኡ ነይራ እያ። ሓገዝ ክትመሃር ከይዳ ናብኡ፣ ክትስልጥን ናብኡ ከይዳ መፅያ። ኣበይ ኣሎ ግን እቲ ናይ ዓድዋ ዝበሃል? ሕጂ ጠቕላላ እኒ ዓድዋ ምስ ኣተው ኣብ ነንናቶም ምስራቕን ኣብ ነንናቶም ምግባትን ንህዝቢ ትግራይ ግን ቃርሳ ቀዳማይ ዝተፀልኡሉ እንታይ እዮም ኢሎም? ነዚኦም ቀንዲ ቀንዲ ሓያላት ርእሲ ርእሶም እናጨፍጨፍካ፣ እዚ በዓል ደብረፅዮን ዝብሎ ይርአ ሕጂ፣ እቲ ኣብቲ ኣኼባ ዝዛረብዎ፣ እቲ በይኖም ዝገብርዎ ካሊእ እዩ። ትምክሕተኛ እናጨፍጨፍካ፣ ትምክሕተኛ እናጨፍጨፍካ፣ ፈሊኻ እናጨፍጨፍካ፣ እዚ ብስም ህዝቢ ትግራይ እዩ ስርዓት ትግራይ ዝገብር ነይሩ። ህዝቢ ትግራይ ግን እንታይ ኣቢሱ? ንኣምሓራ ስለምንታይ? ኣምሓራይ ኣብ ስርዓት ክልል ናይ ትግራይ ዘለዎ መፂኡ ክሰርሕ ኣይፈቀዶን እዩ። እንተመፂኡ ወይ ብህይወቱ ወይ ብንብረቱ ኣይፍቀዶን እዩ ኣምሓራይ ኣብ ክልል ናይ ትግራይ ክሰርሕ። ኣብ ክልል ናይ ኦሮሞ፣ ኦሮሞ ኣብ ክልል ናይ ትግራይ መፂኡ ክሰርሕ ኣይፍቀዶን እዩ። ኦሮሞ ምዃኑ እንተተፈሊጡ ኣኺልዎ። ኣምሓራይ ኣድጊ ይበሃል ብስርዓት ናይዞም ትግራይ ኣድጊ። ሕጂ ንዕኦም ነቶም ህዝብኻ ይእድጉ እዮም እዚኦም ይቐትሉና ነይሮም፣ ክቕተሉ ኣለዎም፣ ክቕተሉ ኣለዎም ኢሉ። ነቲ ህዝቢ ከምኡ እንዳገበረ ጎስጒሱ ነቲ ህዝቢ እንታይ ገይርዎ? ሸይጣን ኣቐይርዎ። ነዚ ህዝቢ ሸይጣን እንዳገበረ እንታይ ይገብር? ኣብ ምግባት ነቲ ህዝቢ ከዓ መጋበርያ ገብርሉ ኣብ ድፋዓትካ እዩ ትሕዞ። ኣብቲ ናይ መሬት ተኣፋፊ ዝበሃል ኣብ ናይ ኣምሓራ መሬት ናትና መሬት እዩ ናይና ይብሎም። ራዮ ሕጂ ኣብቲ ናይ ክልል ኣምሓራ ኣርማጭሆ ጸገዴ ብቐንዱ ማለት እዩ። እዚ ኣርማጭሆ ጸገዴ ብምሉእ ናይ መን እዩ? መሬት ዋልቃይት ምዃኑ ፍልጥ እዩ። ነቶም ኣብኡ ዘለዉ ርእሰ ማል ዝበሃሉ፣ ነቶም ሓያላት ዝበሃሉ ዋልቀቶት እንዳጸውዐ፣ እንዳጸውዐ፣ እንዳጸውዐ ኣጽኒትዎም እዩ። ጅግና ዝበሃል ዋልቀታይ ተመልከተለይ ኢሉ ክሳድ ዛግራ እንተ ዘይሃሪሙ ዘይበልዕ ዋልቀታይ እዩ። ፍሉጥ ዝኾነ ናይ ኣምሓራ ዘርኢ ዘለዎ ወይ ናይ ካልኦት ዘርኢ ዘለዎም ኣብዚ ናይ ኣርማጭሆ ጸገዴ ወልቃይት ሙሉእ ዓዲ ጎሹ እዚ ኩሉ ምግላስ ፈረስ ዝበሃል ማለት እዩ። እዚ ብብዝሒ ኤርትራውያን ዝቕመጥዎ ዝነበሩ እዩ። ነዚኦም ብምሉኦም ኤርትራውያን ምስቶም 90,000 ንብረቶም ሕዲጉ ጥሪቶም ሕዲጉ ጉሒፍዎም። ነዚ ኩሉ እዚ ሕርሻ ዝነበረ፣ መጓሰ ዝነበረ፣ ጥሪት ዝነበረ ካብ ዓድዋ መቐለ ኣምፃ ኣቢሉ ኣብኡ ከዓ ሰፈራ ዝበሃል ኣስፊርሉ። ሰፈራ ዝበሃል ስጋዕ ዝበረኸት ዝበሃል ስጋብ ሑመራ ዝኸይድ ማለት እዩ። ነቲ ህዝቢ ትግራይ ሕጂ እንታይ ገብሮ? ኣብኡ ዘድሰብሐ መሬት እዚ ናትካ ይብሎ። ኣይናቱን እዩ እኮ። እቲ ህዝቢ ትግራይ ኣብቲ ካልእ መሬቱ ከየልምዕ ኣየልምዕን እዩ ዘሎ። መሬት ኣምሓራ እዩ ዘልምዕ ዘሎ። ንግዚኡ ይጥቀም ኣሎ፣ ግን ናቱ ኣይኮነን። ኣብኡ ገዛ ከዓ ሰርሕ ኣሎ። የለን ግን ትግራዋይ ኣብዚ ክሓድር ኣይክእልን እዩ። ምክንያቱ ብሓይሊ እዩ ዝነብር ዘሎ። ምስቲ ህዝቢ ኣምሓራ ከዓ ብዲሞክራሲ ኣመራርሓ ብስነ ስርዓት ኣይኮነን ዝምህሮም። እዚ ኣድጊ ይብሎም፣ ኣድጊ እዮም ይብሉ ንሳቶም። በቲ ናይ ኦሮሞ ተኸድካ እዚ ጋላ ይብሎም። ነቲ ጋላ ብልዎ፣ ነቲ ኣድጊ ብልዎ። እዚ ኩሉ ተምሃራይ ዩኒቨርሲቲ ናይ ኦሮሞ እናተቐትለ ትግራዋይ ሓንቲ መዓልቲ ሰላማዊ ሰልፊ ወፂኡ ሪኢኹም ኣይትፈልጡን ኢኹም። ብሰንኪ መን? እሳቶም ንስልጣኖም ክብሉ ንገንዘቦም ክብሉ እዮም እቲ ወያነ ዝበሃል ትም ኢሉ ዝቐትል ዘሎ። ምኽንያቱ ገንዘብ ክኣሪ ኣለዎ። ንመን እዩ ግን ዝልክም ዘሎ? ህዝቢ ትግራይ ኣይፈልጦን። ደም መን እዩ? ኣቦኻ ዝቐተለልካ መን ይሕነ ዝፈድየልካ? ብስምካ ዝሽቅጥ ዘሎ መንግስቲ ወይ ብሽምካ ዝሽቅጥ ዘሎ ስርዓት ተሓታቲ ንስኻ ኢኻ ህዝቢ ትግራይ። ብሽም ትግራይ እዩ ዝሽቅጥ ዘሎ። ብሽም ትግራይ መን እዮም እዚኦም ግን? ደቂ ዓድዋ እዮም። እዞም ወያነ ዝበሃል ደቂ ዓድዋ እዮም። እቲ ህዝቢ ትግራይ ከበሎ፣ ብሽም ህዝቢ ትግራይ ንኦሮሞ ይቐትሎ። ብሽም ህዝቢ ትግራይ ነምሓራ ይቐትሎ። ብሽም ህዝቢ ትግራይ መሬት ኣምሓራ ዘምት። ብሽም ህዝቢ ትግራይ መሬት ኦሮሞ ዘምት። ብሽም ህዝቢ ትግራይ መሬት ኣምሓራ ይሸይጥ ልውጥ። ስርዓት ትግራይ ግን እዚ ንህዝቢ ትግራይ ኢሉ ዝወፀ መንግስቲ ዶ ኣይኮነን? ህዝቢ ትግራይ ኣይፈልጦን እዩ ነዚ። ክፈልጦ ግን ኣለዎ። ንሕና ክንዘርኦ ኢና ኣብ ሓንጎሉ፣ ዝወቐለ ወቀል፣ ዘይወቐለ ከዓ ንዑ ምልከት። ማይ ምስ ሃረመ ግን ክወቅል እዩ፣ ምስ ተረድኦ። ኣድጊ እኮ ኣብ 2 ዓመት እዩ ዝርድኦ። ትግራዋይ ከዓ ኣብ 3 ዓመት ርድኦ ኾን መን ይፈልጥ? ዝርድኦ ከዓ ክርድኦ እዩ። ብስም ህዝቢ ትግራይ እናቐተለ ሓንቲ መዓልቲ ህዝቢ ትግራይ ዓገብ ኢሉ ይፈልጥን። እቲ ዝገርመኩም ሕጂ 70,000 ተሰጒጉና ኢሎም ካብ ኣምሓራስ ይበኽዩ። ዋ፣ ካብ ዩኒቨርሲቲስ ሓደ ተቐቲልና። ሎማዓንቲ ትማሊ ከማን ኣብ በረኸት ዝበሃል ኣብ ክልል ኣምሓራ ምልሻ ናይ ትግራይ ብጥይት ቀትልዎም ኣለዉ ህዝቢ ናይ ኣምሓራ። እሶም ከዳ ሰብ ኣይኮኑን ድዮም? ኣምሓራ ኸ ሰብ ዶ ኣይኮኑን እዮም? ኢትዮጵያውያን ዶ ኣይኮኑን እዮም? ንዕኦም ብጥይት ተጋሩ ቀትልዎም። ሓደ ተምሃራይ ዩኒቨርሲቲ ዶ ክልተ ተምሃራይ ዩኒቨርሲቲ ተጋሩ መይቶም ናብ ሱርመ ዘርኢ ምፅናት ይብሉ። እቲ ስም ዘርኢ ዘፅነትዎ ዘሎ መንግስቶም ከፈልጥዎ ድዩ? እቲ ብስም መንግስቲ ትግራይ ኢሉ ዝዛረብ ዘሎ ፈልጥዎ ድዮም ዝእብሰት ዘሎ በደል? ትግራይ ግን ለባም የብላን፣ ዕድል ኣይገበረትን። ለባም ኣደ የብላ፣ ለባም ኣቦ የብላ። ንኸይትልብም ብድኽነት ተጓሒፋ፣ ንኸይትልብም ኣብ ትምህርቲ ዘይብሉ ተደርብያ፣ ንኸይትልብም ክቦ ፋንድያ እንዳሸጠት እያ ትነብር ብድኽነት። እዚ እቲ ስርዓት ትግራይ ዝበሃል ግን ህዝቢ ትግራይ ብሽም ህዝቢ ትግራይ ኣብ ኣዲስ ኣበባ ሸፊቱ ዝነበረ ስርዓት ዓድዋ እዩ። ደብረፅዮን እንዳ መኳንንቲ ይገዝኡ። ደብረፅዮን ሎሚ ጤል ሓሪዱ ፅባሕ ጤል በልዕ። ደብረፅዮን እታ መኪና ኣብ ዓለም ዘየለ መኪና ገይሩ ይኸይድ። ደብረፅዮን ህዝቢ ትግራይ ግን ኣደ ትግራይ እያ ንትግራይ ከፊላትሉ፣ እሱ ግን ኣይኮነን ከፊልሉ። እንዳ ስብሓት ዓሌት ብምልኦም ስጋ ኣፍንጮም ብዶላር ተማሂሮም ሚልዮናት ዶላራት ከዓ ኣብ ደገ ተቐሚጡ ኣሎ ገንዘቦም። ኣበይ ኣሎ እቲ ህዝቢ ትግራይ ዳ? ህዝቢ ትግራይ ፋንድያ ሸይጥ ኣሎ። ህዝቢ ትግራይ ብተመን ተነኺሱ መውፅእ ኢሉ ኣብ ዑና ሙና ተደርቢ። ከይመሃር የለ። ካበይ መፂኡ ድመሃር? ኣየናይ ዳ እሞ እቲ ዲሞክራሲ ዝበሃል? ኣየናይ ዳ እቲ ስልጣን ናይ ትግራይ ዝበሃል? ቀዳማይ ፀላኢ ናይ ህዝቢ ትግራይ ዓድዋ። ዓድዋ እዩ። ንኣኽሱም እንታይ ይብልዎም? ቡዳታት። ንሽረ እንታይ ይብልዎ? ሓሰውቲ ለቕለቕቲ ባንዳታት ይብልዎም። ነቶም ሓደ ከምኡ ይብልዎም። እቲ ቅንዲ ኢምፓየር ዝበሃል ናይ ትግራይ ስርዓት ዓድዋ። ብስም ህዝቢ ትግራይ ኣምሓራ ቀትል፣ ጭፍጭፍ፣ ዘምት፣ ንኩሉ ንመሬት ወይ ከዓ ህዝቢ ናይ ገንዘብ ናይ ዓዲ ሃገር ይሸይጥ ይልውጥ፣ ህዝቢ ትግራይ ከዓ ክኽፈሎ ምዃኑ ዘይፈልጥ ምዃኑ ይሓዝን ኣነ። ፀሃየ እዚ ኣባ ፀሃየ ትብልዎ፣ እዚ ሓቀኛ ታሪክ፣ እዚ ቤላ ቤላ ኢሎሞ ማስ ሜድያ ኣውፅኦሞ ደልኩም ብዓይነይ ብእዝነይ ዝረኣኽዎ 7 ሚልዮን እዛ ዳሕረወይቲ ሰበይቱ ምስኡ ከላ ሰሪቑ። ስቶሩኒ እዮም መጋደልትኹም እንዴ ንመን ክትቡኒ ኢሉ ኣብቲ ቤት ፍርዲ ከይዱ። ንመን ክትቡኒ? ስቶሩኒ። እወ ብስሩ እሞ ስቶሩኒ ኢልዎ። 7 ሚልዮን ንህዝቢ ትግራይ ክንደይ እዩ? ህዝቢ ትግራይ ይፈልጦ ድዩ ነዚ? ምስኪን ኣበይ ክፈልጦ? ምስዛ ዳሕረወይቲ ሰበይቱ ተኣሲራ ፍትሕዋ ኢሉ ለሚኑ ግን ኣፍትሕዋ። መጋድልትኹም እንዴ ኣብ ስልጣን ክድይብ ዘይደሊ ብደም ናይ ንጹሃን ሰባት ዝጨቀወ ኢድ እንድሕር ኣለኻ ኣብ ትግራይ ኣባ ፀሃየ ይበሃል። ኣበይ ስብሓት ነጋ ይበሃል። እቶም ቀዳሞት ኣረሜን ናይ ትግራይ ብህዝቢ ትግራይ ዝሽቅጡ ደቂ ዓድዋ፣ ምዚ መለስ ዝረኣኹሞ ተንቤናይ ብስንባደ ባህሪ ዝሞተ፣ እቶም ቀዳሞት ብደም ዝጨቀወ እዩ። ሰባት እናቐተሉ ዝመፁ እናቐተሉ ከዓ ዝነብሩ ሰሚም እቱ ምስ በሉ እውን ኣይደቀሱን እኮ። ንሓየሎም ኣርኣያ እኮ ናፅነት ኣምፂሎም እምበር ብስም ኤርትራዊ እኮ እዮም ጠረጋ ኣቢሎሞ፣ ብኤርትራዊ ገይሮም ቀቲሎሞ፣ ድፋር ስኢኖም። እዚ ናይ ስርዓት ዓድዋ ግን ኩሉ ግዜ እንታይ እዩ? ብሽም ህዝቢ ትግራይ ሰብ እናቐተለ ህዝቢ ትግራይ ዓገብ ኢሉ ይፈልጥን። ህዝቢ ትግራይ ተቐቲልና ትብል ግን እንታይ ስለ ዝኾንካ ኢኻ ንስኻ ግደይ ትቕትል? ከም ሓዊ እምበር ክትቃፀል ግባእካ ህዝቢ ትግራይ ዓገብ ዘይትብል። ናይ ሓሶት መፅሓፍቲ ደንብቡ ድፅሕፉ በዓል እዚ ኣበይ ምሉነህ ወርቂ ዶ እዚ ገረ ኪዳን ዝበሃል ሰብኣይ ኣሎ። ናይ ሓሶት። መን እዩ ድቐርበና? መን እዩ ሓውና? ህዝቢ ሱዳን ድዕቆበ ድዩ ድቐርበናስ ንህዝብና ድሰጎጎ እዩ ድቐርበና ኣምሓራን ኦሮሞን ኢሉ? ህዝቢ ሱዳን ይቐርበና እዩ። ትገርመኩም። ህዝቢ ሱዳን እንድሕር ዝቐርቦም ኮይኑ ሓቆም ተጋሩ። ንሕና ኸ 90,000 ህዝብና መሬቱ ንብረቱ ጓሕጒሖም ክሰጉዎ ከለውስ መን ይቐርበና? ህዝቢ ትግራይ ይቐርበና? ህዝቢ ኣምሓራ? ወላ ህዝቢ ሱዳን? ምናልባት ትግራዋይ ስለ ዘይፈልጦ እዩ ዝዛረቦ። ካብ ሃመማ ሓኸለ ዘውፅእ ርእሲ ኤርትራዊ ከም ዘሎ ግን ኣይፈልጥን እዩ። እሱ ክዛረቦ ከሎ ቀደም ሓኒቕናዮ ኣለና። ምክንያቱ እንድሕር ንህዝቢ ኣምሓራ ሰጒግዎም ንሱዳን ዕቑባቶም ሱዳን እዩ ሓውና ብሉ። ህዝቢ ኤርትራ ደኣ መን እዩ ሓዉ? እቲ ዝሰጎጎ ትግራዋይ ብመጠን ሓዉ ክኸውን ኣይክእልን። 90,000 ህዝብና ህዝቢ ትግራይ እዩ ሰጒግዎ። 90,000 ህዝብና ደቂ ዓድዋ እዮም ዘሚቶሞ። ህዝቢ ትግራይ ከዓ ምስኦም መሻቕልቶም ኮይኑ። ስለዚ እሶም ክቐርቡና ኣይክእሉን። ከመይ ገይሮም ኣሕዋት ኢና ደኣ ድብል? እዚኣ ንገረ ኪዳን እያ ትምልከት። ገረ ኪዳን ናይ ሓሶት መፅሓፍ ድፅሕፍ፣ ናይ ፀገም መፅሓፍ ድፅሕፍ፣ ቀዳማይ ኣንፃር ህዝቢ ትግራይ ድኸይድ ዘሎ ሓደ ዝኾነ ዕቡድ ዝኾነ ሰብኣይ፣ ርእሲ ዘይብሉ ሰብኣይ ማለት እዩ። ዕቡድ ናይ መፅሓፍ፣ ናይ ፀገም መፅሓፍ ድፅሕፍ ዘሎ። እዚ ዝፀሓፎ መፅሓፍ ዘንብብ ትግራዋይስ ኣበየናይ ክምዕብል? ኣይምዕብል፣ ኣይብል። ኩሉ ግዜ ኣብ ሓሶት፣ ኣብ መርገም፣ ኣብ ስርቂ፣ ኣብ ጥልመት፣ ኣብ ሓሶት ዝኾነ ታሪክ ከዓ ነብር። እዚኦም ኣሕዋትና ይኹኑ ንዓና ብሰጉና ሱዳን እዮም ዕቑቦም ኣሕዋትና። ወዲ 70 80 ዓመት ከምዚ ኢሉ ዝዛረብ እሞ ከዓ ፀሓፍን ደራስን ተባሂሎም ከዓ ተጋሩ ኢንተርቪው ይግብርዎ። እዚ ግን ኣይኮነን። እዚ እቲ ሓቂ ቀታሊ ትግራይ እምበር መድሕን ትግራይ ኣይኮነን። ንትግራይ ለካሚያ እምበር ንትግራይ ኣየድሕናን። እዚ ታሪክ ከዓ ኣይፅሕፈላን እዩ። ታሪክ ሓሶት ጥራይ ይፅሕፍ። 90,000 ህዝቢ ኤርትራ ተሰጒጉ፣ ንሕና ኸ ተጋሩ ኣሕዋትና ኢሉ እዩ ኸዓ እሳት ምድር። ኣሓትና እንዲዮም ደይ ስቕልካ እዩ። ምኒልክ ዝገበሮ እምበር ኣሕዋት እኮ ኢና ወሊድና ተዋሊድና። ምስ ሱዳናውያን ተዋሊድኩም፣ ምስ ኣምሓሩ ተዋሊድኩም፣ ካብ ዘርኢ መን ደይወለድኩም ከ ተጋሩ? ሓንቲ መዓልቲ ገሻ ተሓዲራ ሰበይትኹም ካብ ካልእ ጠኒሳ እንድያ ትመጽእ። እዚ ዳሞ ባህሊ ናይ ትግራይ። ፍርቂ ሱዳናውያን ወሊደን ከይደን ኣለዋ ደቅኹም። እንታይ ምነ ትግራወይቲ ኣብ ዝኸደቶ ትወልድ። እማ ኣብ ኣሜሪካ ተወሊዶም ዘለውስ ንሕና ኣሜሪካውያን ክንብል ኣይኮንናን። ሓቅኹም ይኮን። ስለ ዝወለድካ ኣይኮንካን ኣሕዋት ትበሃል። ንሕና ኤርትራውያን ኢና፣ ጎረባብቲ። ካብ ኣሜሪካ ዝተወልዱ ኣለውና፣ ኣሜሪካ ኢና ንሕና ኣይንብል ኢና። ኣሜሪካ ኣሕዋትና ብመንፅር ኣሕዋትና ኣይኮኑ፣ ብቆርበት ከማን ኣሕዋትና ኣይኮኑ፣ ጉርብትና እውን ኣሕዋትና ኣይኮኑ። ስለ ወሊድና ተዋሊድና ግን ምስ ኣሜሪካ፣ ምስ ኤውሮጳ፣ ምስ ካናዳ ንበል እስኪ ሕራይ። እቲ ህዝቢ ትግራይ ክትፈልጦ ደሎ ግን እቲ መሕብኢ ዝጥቀመሉ ዘሎ ሰማእታትና ክነብዕል ኢና፣ ስድራ ስዉእ ኢሎም ተኣኪቦም ኣምፅዎን። ስድራ ስዉኣት ኣበይ ነይረን ኣይፈልጥዎን እዮም። ኣይተነግራን ደቀን ኣበይ ከም ዝወደቑ። ሽዑ ድዮም ተሰዊኦም፣ ቀንዮም ድዮም፣ ሃለዉ ድዮም፣ የለዉን ድዮም ኣይተነግራን ኣዴታት ትግራይ። ናይ ምንታይ መዓል እቲ ሰዋእታት ከብዕላ ኸዳ ግን ኣዴታት ተጋሩ? እዚ ህዝቢ ትግራይ ክምልሾ ዝግብኦ እዩ። ግን ህዝቢ ትግራይ ኣበይ ኣሎ? ደየለ። መዓልቲ ስዉእ ክትብል እንድሕር ኮንካ ስዉእ ዝወደቀሉን መቃብር ሰማእታት እውን ክተርኢ ኣለካ። ካበይ ዝመፀ ዓፅሚ ግን ከምፅኡ? ገድሎም ናይ ሽፍትነት፣ ገድሎም ወላ ሓንቲ ኣይነገርን ከዓ ከምዛ ዝረኣኹማ ብኣድገ በቕሊ እያ ነይራ። ኣበይ ናይ ኩናት ድዮም ተዋጊኦም? ሰለስተ መዓልቲ እኮ እዮም ተዋጊኦም። ሰለስተ ኩናት ተዋጊኦም እዚኦም ትግራይ ዝበሃሉ። ሰለስተ። ሓንቲ እዛ ናይ ሽረ፣ ካልእ ከዓ ክልተ። እዚአን እየን እተን ናይ ትግራይ ውግእ ዝበሃል። ስሑል ዶ ወዲ ስሑል ዶ ኢሎም ገለመታት ገለ ዝዛረቡ። ኣበይ ኣሎ ስሑል ግን? ኣበይ ወዲቑ? ስለዚ ብመንፅር ናይ ታሪክ ናይ ዓድዋ ክንሪኦ ከለና እቲ ስርዓት ዓድዋ ሕጂ እውን ገና ብህዝቢ ትግራይ ዝቕሽሽ ዘሎ። ህዝቢ ትግራይ እኮ ኢትዮጵያዊ እኮ እዩ። ነኹርዕ መንነት እኒአና ኢሉ ከም ዝዛረብ ገይሮሞ። መንነት ትግራዋይ ዝበሃል የለን። ትግራዋይ ቆርበት እዩ ኣብዚ ዘመን እዚ። ትግራዋይ ጋይደት ዝሞተ፣ ጸላኢ ኣይፈልጥ፣ ፈታዊ ኣይፈልጥ፣ ቀታሊ ኣይፈልጥ፣ ዝሞተ ህይወት ቆርበት እዩ። ከምዚ ዝሞተ ቁርዲት ምስ ቆርበት ይሽየጥ ዝበሃል ኣሎ። ዝቐትሎን ዝሓርዶን ዘሎ ስርዓት ዓድዋ ምዃኑ ዘይፈለጠስ ደኹርዕ መንነት እኒአና። ደኹርዕ መንነት ዝበሃል መጀመርያ መንነት እንታይ እዩ? መንነት ናይ ሓንቲ ሃገር እዩ። ሃገር ዝበሃል ጋብ ኢትዮጵያ ሓንቲ ኢትዮጵያ ጥራሕ። ናይ በይኑ መንግስቲ እንድሕር ክእውጅ ኮይኑ ትግራዋይ፣ ናይ በይኑ መንግስቲ እንድሕር ኦሮሞ ክእውጅ ኮይኑ፣ ናይ በይኑ መንግስቲ እንድሕር ክእውጅ ኮይኑ ኣምሓራ፣ ናይ በይኑ መንግስቲ እንድሕር ደቡብ ክእውጅ ኮይኑ ኢትዮጵያ ኣብ ክንደይ ሃገር ክትምቀል ደልይዋ? ትግራዋይ ነዚ ይፈልጦን እዩ። ዋላ እቲ ምሁር ትግራዋይ ዝበሃል ኣይፈልጦን እዩ ነዚ። ኣብ 10 ሃገር ክትከውን ኢትዮጵያ 14 ዞባ ኣሎ። ኣብ 14 ክትምቀል ብየን መንፅር ክትምቀል ብየን ክከኣል ዶ እንድሕር ሓሲብካዮ? መንነቱ ኢትዮጵያዊ ኢትዮጵያዊ ጥራይ። ነቲ ዘሎ ሽግር ናይ ዓሌት ፍሕልልይ ንዕኡ እዩ ነቂሑ ሓው ምዃኑ፣ ወሊዱ ተዋሊዱ ምዃኑ ንዕኡ ኣመዓራርዩ ክነብር ዝኽእል እምበር ኣነ ለኹርዕ መንነት እኒአኒ ዝብል ዓድዋ እዩ። መሕብኢ ስጋብተን ዝሰረቕዎን ገንዘብ ዝበልዑ፣ ክሳብተን ዝሰረቕዎን ገንዘብ ዝነብሩለን ደቀም ደቂ ደቆም ንትግራይ መሕብኢ ክጥቀምሉ ስለ ዝደለዩ እዮም። ኣበይ ነርካ ግን ህዝቢ ትግራይ ኣይበልዎን። ዝገርመኩም ፀሃየ ቢልዮናት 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 ዝሰይሐ ገንዘብ ኣለዎ ኣብ ደገ፣ ዝሰይሐ ገንዘብ ኣለዎ ኣብቲ ደለዎ ዓዲ። ኣብ ኩርሲ ኮፍ መበል ወርቂ እዩ ኮፍ ድብል ፀሃየ ምስ ደቁ እዛ ዳሕረወይቲ ሰበይቱ። ስብሓት ከምኡ ምስ ዕራብ ፊዕ ይብለሉ 7,000 ዶላር ከፊሉ ይሓድር ንሓንቲ ለይቲ። እዚ ድረኣኹሞ ከምኡ ጠፍናቓት ሒዙ 8,000 ዶላር ከፊሎም ይሓድሩ ለይቲ። ሕሰቡ፣ እቲ ህዝቢ ትግራይ ኣበይ ኣሎ? እቲ ዝተቓለሰ፣ እታ ዝተቓለሰት ኣደ፣ እታ ደቃ ድኸፈለት፣ እታ ሓሙሽተ ደቃ፣ እታ ሽዱሽተ ደቃ ድኸፈለት ኣበይ ኣላ? ኣብኡ ኸዓ ዝብኢ በልዓ ኣሎ ንዓ። ዝስተ ፅሩይ ማይ የብላ፣ ሕክምና የብላ፣ ቤት ትምህርቲ የብላ። ኣበይ ኣላ እታ ኣደ? ፋንድያ ትሸይጥ። ዝብኢ በልዓ፣ ስውእ፣ ኣደ ስውእ ዝብኢ በሊዕዋ ኣብልኻ። እዚኦምስ እንታይ እዮም ንትግራይ? መን እዩ ጸላኦም? ሻዕብያ። መን እዩ ጸላኦም? ኣምሓራይ። መን እዩ ጸላኦም? ኦሮሞ። ሓሰውቲ። ጸላኢኹም ኣይትፈልጡን ኢኹም። ጸላእትኹም ቀንዲ ንህዝቢ ትግራይ ስርዓት ዓድዋ እዩ። ቀዳማይ ጸላኢ ንህዝቢ ትግራይ ስርዓት ዓድዋ እዩ። እዚ ገንዘብ ተሰሪቑ ዘሎ ንትግራይ ብቀጠልያ ምቐየራ ነይሩ። ኣይህቡኹምን እዮም ግን። ብምንም ተኣምር ንትግራወይቲ ኣደ ኣይህብዋን እዮም። ናይ መርዓ ቆጥቡ ብልኹም። ጥራይ ናይ ደብረጽዮን ጥራይ ንትግራይ ጥራይ 10 ዓመት የብልዓ እዩ። ጥራይ ደብረጽዮን ሒዝዎ ዘሎ ገንዘብ። ጥራይ ደብረጽዮን ሒዝዎ ዘሎ። ናይ እንዳመለስ ምስ ደቁ ኣብዚ ትሸነሉ ኣላ ጓሉ። ጽርግያ ጽርግያ እንዳሸነት ትኸይድ ናይ ድሮጋ ኸይን። ደብረጽዮን ከምኡ እንዳ ወርቅን ገለን ኣውፂሉ። ኣበይ ኣለዉ እቶም ጸላእቲ ትግራይ? ናይ መን እዩ እቲ ገንዘብ? ህዝቢ ትግራይ ዝተሰውእሉ፣ ብህዝቢ ትግራይ ዝተሸቀጥሉ። ዋላ እቶም ኣምሓሩ፣ እቲ መሬት ተዘምተ ኣምሓሩ ንስኹም ኢኹም ትሕተትሉ። ዋላ ትግራይ ዝተለቅሐቶ ህዝቢ ትግራይ እዩ ዝልቅሖ። 53 ቢልዮን ዶላር ዕዳ ተለዋ ኢትዮጵያ ትግራይ እያ ፈሪማትሉ። ህዝቢ ትግራይ ተሓታቲ ምዃኑ ግን ትግራዋይ ኣይፈልጥን እዩ። ተሓተቲ እንድሕር ኮይኖም ንሳቶም ኣበይ ኣለኹም ደኣ ኣይትሓቱን ዲኹም? መን ዳ እሞ፣ መን ዳ ክሕተተልኩም? ምኽንያቱ ክትሕተትሉ ኢኹም እዚ ዕዳ እዚ ግን ህዝቢ ትግራይ እዩ ዝሕተቶ። ንሕና ዕዳ ይብልናን እንድሕር ኢሉ መንግስትና ንህዝቢ ኤርትራ ዕዳ ስለ ዝጸልአ እምበር ክዕደ ክእል እዩ ከም ድሌቱ። ኣለቁሕን እንዳበለ ለቁሕን እንዳበለ ክዕደ ግን ንህዝቢ ኤርትራ ዝሓልየሉ መንግስቲ ግን ኣይልቃሕን። እሞ ሃብትና ባሕሪ ኣለና፣ ወርቂ ኣለና፣ ዘይተኣደነ ማዕድና ኣይልቃሕን እዩ መንግስቲ። ንምንታይ? ንህዝቡ ኣብ ሓደጋ ከይእትዎ፣ ንህዝቡ ኣብ ኔጌቲቭ ከይእትዎ። ኣብ ስርዓት ናይ ኢትዮጵያ ደድ ነገሰ ልቓሕ ዝበሃል ኣይጸልእን እዩ። ምኽንያቱ ብዛዕባ ህዝቢ ስለ ዘይግድሶ። እዚ ስርዓት ዓድዋ ዝበሃል ተለቂሕዎ ዘሎ ዓድዋ ገንዘብ ናይ ህዝቢ ኢትዮጵያ ብምሉእ እዩ። ኢትዮጵያውያን ይሕረዱ፣ ይቕተሉ፣ ተሓተቲ ግን ህዝቢ ትግራይ እዩ። ብሰንኪ እዚ ስርዓት እዚ ዝተቐትለ ዝኾነ ኦሮሞ፣ ኣምሓራ ህዝቢ ትግራይ ክፍደዩ እዩ፣ ፍተዋ ጽሎ። እዚ ስርዓት እዚ ዝቐተሎም ኩልኹም ንስኹም ክትፍደይዎ። ዓገብ ድበለ ነዚ ስርዓት እዚ ግን የለን። ነዚ ደንበበ ሰብ ግን ስጋዕ ሕጂ የለን። ቀዳማይ ቀታሊ ናይ ህዝቢ ትግራይ ግን ስርዓት ዓድዋ እዩ። እዚ ኢህወደግ ትብልዎ ዶ ዋላ ህወሓት ትብልዎ? እሱ እዩ እቲ ቀዳማይ ቀታሊኹም። ነዚ ገዲፍኩም ሻዕብያ ከይትመፁ እንታይ ክንገብር ኢና ናባኹም ክንመፅእ? እቶም ጨነውቲ፣ መሬትኩም ጨናዊ፣ ህዝብኹም ጨናዊ፣ እንታይ ክንገብር ናባኹም ክንመፅእ ንሕና? ሻዕብያ ክወረና ኣይንወርር ንሕና። ደይናትና ኣይንደሊ፣ መሬትና ኣይንህብ፣ ናማትና ከዓ ኣይንዘምት ንሕና። ብባህርና ካብ ኣቦታትና ትፈልጡ ኢኹም። ንስኹም ዘመቲ፣ ንስኹም ሰረቕቲ። ንሰሜን ኢልኩም ዕፅምትኹም ናትኩም መሊኡ እምበር ዕፅምቲ ናትና ኣብ መቐለ የለን፣ ኣብ ኣኽሱም የለን። ክዘምት ኢሉ ይከኝ ካብ ኦሪት ዘፍጥረት ናይ ኣቦታትና። ኣምሓሩ ክመፁና፣ ኣምሓሩ ኣይመፁኹምን እዮም። ለምለም መሬት ኣለዎም፣ ንስኹም ጥራይ ኣይትኽድዎም። ኦሮሞ ከይመፁና፣ እሳቶም እውን ኣይመፁኹምን እዮም። ለምለም መሬት ኣለዎም፣ ብፀጋ ዝተዓደሉ። ህዝቢ ትግራይ ግን ቀዳማይ ጸላኢኻ እዚ ንዓኻ ገቢቱ ሚልዮናት ዶላራት ኣብ ደገ ቀሚጡ ደቁ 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 ዝፃወት ዘሎ ብሽርሙጥን ድምንዝርን ዘሎ ስርዓት ዓድዋ ገዲፍኩም ሻዕብያ እዩ ከምዚ ጌርና፣ ኣምሓራ እዩ ከምኡ ኢልና፣ ኦሮሞ እዩ ከምኡ ጌርና፣ እዚ መሽረፈት እዩ ከምዚ ጌርና ኣይኮንኩምን። ጸላኢኹም ኣብ ውሽጥኹም ኣሎ። ስለያዊ መርበብ ዲጂታል ተባሂሉ ቢልዮናት ዶላራት ዝስላዕ ኣሎ፣ ግን ደምፅዎ ለውጢ ኣሎ? ንሕና እኮ ንሕና ኢና። ንሕና እኮ እቲ መርገፂና ተሪር ዝኾና ኤርትራውያን ኮይና፣ ሕመረት ዘለና ኮይና ንሕና። ኣሽሓት ጸላእቲ ብሓይልና ነፍስስ፣ ሓሞቶም ነፍስስ፣ ኣብራኾም ንሰብር፣ ነባሓጎታትኩም ዓዲ ንቐይር፣ ነቦታትኩም ኣብ ጉድጓድ ንቐብር ኮይና፣ ከመይ ጌርኩም ኢኹም ምሳና ክትወዳደሩ ተጋሩ? ትግራይ ግን ኣብ ስርቂ መሬት ናይ ኣምሓራ፣ ምሻጥ ናይ ኣምሓራ፣ ምሕራድ ደቂ ኣምሓራ፣ ምቕታል ደቂ ኣምሓራ፣ ስቲል ስጋዕ ሕጂ ትማሊ ትማሊ በረኸት፣ ኣብ በረኸት ዝበሃል ትማሊ ብጥይት ቀቲሎሞ ነዞም ዋልቆታት ኣምሓራ። መን እዩ ተሓታቲ? ህዝቢ ትግራይ። ትግራዋይ ናብ ዓዲ ኣምሓራ ከድካ ብክሳድካ ትሕረድ ብገዞሞ። በርከ ደቅኹም ይሓርድዎም ኣለዉ ኣቦታትኩም ብሽምኩም። ብሽምኩም እቲ ስርዓት ናይ ዓድዋ ክቐትል ኣሎ። ብሽምኩም እዚ ኩሉ ቀይሮ ዝተሓርደ፣ እዚ ኩሉ ኣብ ዩኒቨርሲቲ ናይ ኦሮሞ ዝተሓርደ ብሽምኩም እዩ፣ ብሽም ናይ ትግራይ ስርዓት ተባሂሉ። እሞ ስርዓት ትግራይ ከ ንህዝቢ ትግራይ ጠቂሙ ኣይጠቀሞን። ስርዓት ትግራይ እኮ ኣብ ኣዲስ ኣበባ እዩ ነይሩ። ትማሊ እኮ ጌም ኦቨር ተባሂሉ ወሪዱኩም እምበር ኣይትፈልጥዎን እዮም እኮ። ብጀካ ብቴሌቪዥን ብኣካል ሪኢኹሞም ኣይትፈልጦም። ሕጂ ተረኣኹሞም ከምዚ እንዳሎ ከምዚ እንዳሎ ዝዛረቡ የለን። ኣበይ ነይርኩም ኢልኩም ክትሓትዎም ግባእ። ካብኡ ኣብ ምሰ ዝለቆስ ሕዝቢ ናሃይናይ እንዳልካ ሕጂ መዓስከራት ክፈት፣ ንዓ እግርኻ ንላዕሊ እግርኻ ንታሕቲ ኖ። ኣፅዋር ዋላ ስጋዕ ኣፍንጮም ሃልዎም እቶም መራሕቲ ደቂ ዓድዋ ንዓኹም መሸቀጢ ክጥቀሙልኩም እንተዘይኮይኖም ስርዓት ዓድዋ ንህዝቢ ትግራይ ቀዳማይ ቀታሊ እዩ። ወዲ ዓድዋ ዝተሰወ ኣብ ዝኾነ ይኹን ድፋዕ የለን። እመኑ ኣይትእመኑ፣ ወዲ ዓድዋ ወይ ኣደ ዓድዋ ዝደርመመት ርእሳ የለን፣ የለን። ዓድዋ ምሁራት ኢና፣ ዓድዋ ሓያላት ኢና፣ ዓድዋ ከምዚ ኢና እንዳበሉ ግን ንህዝቢ ትግራይ፣ ነዚ ዓምያን ዝኾነ ህዝቢ ትግራይ ከም ድሌቶም ዝፃወትሉ። ግን ህዝቢ ትግራይ በለ የለን። ደቆም ተሰዊኦም ኣይተነገሩ፣ ምዉታት ኢሎም ውረ ስውእ ከማን ኣይፈልጥዎን እዮም። ሕጂ ምስ ፀበቦም ንሱ ኣደ ስውእ ስውእ ክነብዕል ኢና። ስዋኣት ናይ እንዳመን ስዋኣት ኣበይ ደሎ መቃብር? ካበይ ድመፀ? ኣበይ ኣሎ መቃብር ሰማእታት? መን ደኣረዮም መሳኺን? መን ሓመድ ኣዳም ደልበሶም? ሓመድ ኣዳም ዝለበሰ ስውእ ናይ ትግራይ ድየለ? ዝተነግረሉ ድየለ? ዝወደቀሉ ዕለት ዘይፍለጥ? ስእሊ ናይ ኤርትራውያን ኣምፂኻ ክስቶ እዩ ክስቶ ኢልካ ኣብቲ ቤተ መዘከር ምምላእ እዩ። እዚኦም እዮም እቶም ንዓኹም ዝቐትልኹም ዘለዉ። ታሪኽ ዘይብሎም ዓድዋ መጀመርያ ኣብ ስርቅን ምጥፍፋእን ዝተዋፈሩ እዚኦም እዮም ፀላእትኹም። እዚኦም ፀላእትኹም ክንስኹም ግን ንዓኹም መሕብኢ ክጥቀሙልኩም ኢሎም ተጠልዮም ኣብ ውሽጦም ኣትዮም ሕጂ ኸ ሃገር ነፈለ። ህዝቢ ትግራይ ከምዚ እዩ ድብል ዘሎ። ከምኡ ኢሉ ደብረፅዮን ንጉስጉስ ኣሎ። ንምንታይ እዩ ከምኡ ድብል ዘሎ? ከይሕተት። ምክንያቱ እሱ ተሓታቲ፣ ስብሓት ተሓታቲ፣ እቲ ነግናግ ተሓታቲ፣ እቲ ሓደ ዝረኣኹሞ ተሓታቲ፣ እቲ ሓባል ተሓታቲ፣ ኩሎም ተሓተቲ እዮም ደቂ ዓድዋ። ሲሞሱ ናብ ቻይና ኮፍ ኢሉ ኣሎ፣ ገንዘቡ በልዕ ሚልዮናት ዶላር። ንዓኹም ግን ህዝቢ ትግራይ ይቐሽሸኩም ነይሩ። እዚ ኩሉ ኣብ እግሪ መኸን 20,000 ድኸውን ሃሊፉ ወታደር ኣባይ ፀሃየ እዩ ነይሩ ኣዛዚ። መለስ እዩ ነይሩ ሓንፃፂ ምስኡ። ሓሶት ኢሎሞ ነዚ ኩናት እዚ። ካብዚ ድኸፍእ ንዕቐት ኣሎ? ካብዚ ድኸፍእ ንዕቐት ኣሎ? ሽኮር ከቢሩ ምስ በሎም ኮ ዝረኣኹሞ ዝሞተ ተንቤን ኮ ዋሓቆኹም እንታይ ዳ እቲ ሽኮር ቀሚሱ ዘይፈልጥ ሽኮር ምቕማስ ስለ ዝፈለጠስ ሕጂ ከቢሩ እዩ። ከምዚ ጌርካ ንህዝብኻ ኸ ትፃወተሉ ዲኻ? ኣብዚ እኮ እቲ ጭርጭር ዓበደ ናይ ዓድዋ ከም ትምክሕቲ ተባሂላ ንግስነት ተባሂሉ ብንግስነት እኮ እዮም ትመሓደር ዘለኹም። ገና ደብረፅዮን መፂኻ ዝተሰኪምኩሞ ትኸዱ ሕጂ ኣበይ ናይ ዓለም 21 ክፍለ ዘመን እኮ ኢኹም ዘለኹም። ሃገር ዘድሓነ ዘይከበረስ ሃገር ዝሰረቐ ዝኸብረሉ ኣዮኻና ኢና ንዓኻ ኣሚንና ኢና ንሓድር እኒኤና ደብረፅዮን ብመሬት ብምድሪ እምተፅዮን ከዓ ብማሕሪ ቀሺ ናቶም ከምኡ ዓለም ናቶም ከምኡ። መን እዮም እዚኦም ደቂ ዓድዋ? ካልእ ህዝቢ ትግራይ ኣበይ ኣሎ ኢልኩም ሕተቱ። ብሽም ሽረ መቐለ ዓድዋ ኣይትበሉ፣ ኣኽሱም ኣይትበሉ። ካልእ ህዝቢ ትግራይ ኣበይ ኣሎ? ህዝቢ ትግራይ ብመሰረቱ ስጋዕ ሕጂ ፅሩይ ማይ ዝበሃል ዘይፈልጦ እዩ። ዝሰይሐ ማይ ድጨኑ ኣብ ሽረ እንኳን ኣብ ሽረ እቲ ፋኛትራ ናይቶም ሃብታማት ዝሓለቐ ማይ ኢሎም ተሓፃፀበ ኢሎም ቀዲሖም ወስድዎ ሰትይዎ ከዓ ምፀምኡ። እቲ ድኽነት ዝበሃል ዝኸፍእ ኣብ ትግራይ ኣብ ካምፕታት ናይ ዝኩሉ መዓስከራት ናይ ኤርትራን ተጋሩ እንዲዮም ዝልምኑ ነይሮም። ኣበይ ኣለዉ ነይሮም ግን እዚኦም? እዚኦም ከዓ ብስምኩም ሽቁጥ ኣዲስ ኣበባ ቢልዮናት ዶላራት ከዓ ገንዘብ ጣልዑ ነይሮም ብህዝቢ ትግራይ። እዚ ኩሉ እተቐትለ ኣምሓራይ፣ እዚ ኩሉ እተቐትለ ኦሮሞ ተሓታቲ ህዝቢ ትግራይ ምዃኑ ይፈልጥ ወይ ከዓ ክትፈልጥ ኣለኩም። ብስምኩም እዮም ዝቐትልዎም ዘለዉ ስርዓት ትግራይ ተባሂሉ። ስርዓት ትግራይ እንድሕር ኮይኑ ግን ንህዝቢ ትግራይ ከድሕን ነይርዎ፣ ንህዝቢ ትግራይ ከልምዕ ነይርዎ፣ ንህዝቢ ትግራይ ክጠቅም ነይርዎ። ኣይጠቐመኩምን ክጠቕመኩምን ኢልኩም እውን ከይትሓስቡ ዋላ ድሕሪ ሕጂ። ኣእምሮ ዘለዎ ትግራዋይ እንተሎ ቀዳማይ ፀላኢ ግን ስርዓት ዓድዋ እዩ። ስብሓት ነጋ፣ ስርዓት መለስ፣ ስርዓት ኣባይ ፀሃየ፣ ስርዓት ፃድቃን። ፃድቃን ዝኣኽሎ ኣነ ጁባ ከይደ ገንዘብ ህዝቢ ናይ ህዝቢ ትግራይ ጁባ ከይዱ ዝሽቅጥ ትግራዋይ ንስኻ ጀነራል ኩን ኣይትኹን ክንድዚ ቢልዮነር ደራ ኣነ ሃብታም እየ ኣነ ከምዚ እየ እንተለ ሓሶት ሓቂ ከይመስለኩም። ኩሉ እዚ ገንዘብ ትግራይ ሰሪቖም ሰራሪቖም በዝማዶም ተሓደ ተምፂኦም ተሓደ ኣምፂኻ ተሓደ ኣምፂኻ ንንሕድሕዲኦም ተመራሪዖም ጓሎም ጓልጓሎም ኩላ እታ ዓዲ መሊኦማ። ኣብ ስልጣን መሊኦማ። እቲ ሓደ ሰሪቑ ከይከይድ እቲ ሓደ ኩላቶም ሕጂ እሄ እባ ክስቶኻ ክሕተት ኣለዎ ምሳና። ሓባል ዓይኑ ክሕተት ኣለዎ። እሞ ክምሕታት ተኮይኑ ድማ እሱ ክሕተት ኣለዎ። ቀዳሞት ቀዳሞት ኩሎም እዚ ናይ ስርዓት ዓድዋ ቀዳማይ ተሓታቲ ብህዝቢ ብህይወት ሰባት ሲቪላውያን ብስርቂ መሬት ብቅትለት ደቂ ሰባት ተሓታቲ ስርዓት ዓድዋ። ናይዚ ወኪል እዚ ኸ መን እዩ እንድሕርኩም ህዝቢ ትግራይ። ምክንያቱ ብስም ህዝቢ ትግራይ ይቐትል፣ ብስም ህዝቢ ትግራይ ካይ ስጋብ ሕጂ 28 ዓመት ንዖም ክቐትሎም ፀኒሑ። ዓገብ ዝበለ ትግራዋይ ግን ሪኤ ይፈልጥን እያ። ዓገብ እዚኦም ኣሕዋትና እዮም። ብገዞም እኮ ኢኹም ተሓሪዶም እዞም ተምሃሮ ናይ ዩኒቨርሲቲ ናይ ቀይሮ። ኣበይ ዳ ነይሩ? 700 ኣብ ሓደ መዓልቲ ቀቲሎም። ኣበይ ዳ ነይሩ? ኣበይ ነይርኩም እቶም ተጋሩ? ሕጂ ሲ ንሕና ቀቲሎምና ብዘርኢ ዘይኮንኩም ኢኹም ቀቲልኩሞም። ብዘርኢ ካ ትቐተሉ ሕጂ። ከምዚ ዓይነት ኣሎ ድዩ ቃትላ፣ ከምዚ ዓይነት ኣጫፋጭፋ ኢልኩም ትዛረቡ ኣብቲ ማስ ሜድያ ገለ መለ ትሪኡ እንቶም ተጋሩ። ዋ፣ ልቢ ኣለዎ ድዩ ትግራይ? እቲ ትማሊ ትማሊ ናይ ቄሮ ዝቕተል ዝነበረ ናይ መን ድዩ? ኢትዮጵያ እኮ እዩ። መን ድዩ ዝቐትሎ ነይሩ? ትግራዋይ። ፌደራል ተባሂሉ ዶ ሓደ ኣጋእዝያን ተባሂሉ ንስኹም ዲኹም ትቕትልዎም ነይርኩም? ኣብ ስርዓት ትግራይ ዘይተገብረ ነገር ኣሎ? ኣብ ስርዓት ዓድዋ ዘይተረኣየ ኣሎ ድዩ ብዓለም? ንብረት ህዝቢ ተዘሚቱ፣ ክሳድ ሰብ ተቐቲሉ ተቖሪጹ፣ እግሪ ሰብ ተቖሪጹ፣ መሬት ተሰሪቑ፣ ብስም ህዝቢ ትግራይ ካ እዚ ኩሉ እዚ መሬት ተሸይጡ፣ ጎቦ ተሰሪቑ። እዚ ኩሉ እዚ መን ተሓታቲ ምዃኑ፣ ዋላ እቲ 56 ቢልዮን ዶላር ዶ ትበሃል ዕዳ ህዝቢ ትግራይ ዶ ከፍሎ? ህዝቢ ትግራይ ነዚ ከይከፈለት ትግራይ ክሓልፈላ ድዩ? ኣይሓልፈላን። ክትከፍሎ ግን ኣለዋ ውዒጣ ኣላ። ሄይ፣ ተደልያ መሬታ ጌራ ክትከፍሎ እያ፣ ተደልያ ህዝባ ቆልዑት ሸይጣ ክትከፍሎ እያ፣ ተደልያ ገለ ጌራ። እስኻትኩም ትሕተትሉ፣ እስኻትኩም ትሞትሉ፣ እስኻትኩም ትዓርቅሉ፣ እስኻትኩም ጠሚሉ፣ ደቂ ዓድዋ ከዓ ሰኽርሉ። ሕተቱለን ኣበይ ኣሎ በዓል ጓል ደብረፅዮን፣ በዓል ጓል መለስ፣ በዓል ጓል ኣባይ ፀሃየ ኢልኩም ሕተቱ። ኣበይ ኣሎ በዓል ስዩም መስፍን ኢልኩም ሕተቱ። ንዓና ዝስዕረና የለን እዩ በዓል ገብሩ ኣስራት ፍቅሩ። ክንዲ ዝሃለቐ ህላቕ ኩናት ክቕፅል እዩ። እወ ንሳቶም ሓቆም ኣይግድሾምን እዩ ህዝቢ ትግራይ ገንዘብ ጥራይ። ደኣኽሎ ገንዘብ ምስ ሓዘ ግን ሃዲሙ ገዲፉኩም ኮይኑ። ዋላ ሕጂ ተተመላለሰ ሒዙ እዩ ደኣኽሎ። እዚ ህዝቢ ትግራይ ግን፣ ህዝቢ ትግራይ ወያነ መን እዩ ትፈልጦ ዲኻ? ክልል ናይ ትግራይ እስታ ግራት እንዳቦኹም ስጋዕ እዛ ቶምሰ፣ እታ ቢንቶ እንዳ ተኹሪር፣ ዝኾነ ትግራዋይ ትፈልጦ ኢኻ። ቢንቶ እንዳ ተኹሪር ናይ መወዳእታ ምዕራብ ናይ ትግራይ እያ። ናይ መወዳእታ። ካብኡ ትግራዋይ ንተከዘ ኣይሰግርን። ንተከዘ ሓንቲ ስድራ ኣይሰግራን እዩ ትግራዋይ። ኣብ 91 ቃፍታን ትግራይ ሓፍታ ክበሃል ከሎ ባበ ኣቢላ ንተከዘ ሰጊራታ ኢሎም ቀዳሞት ዝተቃወሙ ዋልቆቶት እዮም። እዚ ኩሉ በዓል ዓዲ ረመፅ ብምሉእ፣ እዚ ዋልቃይት ብምሉእ ትሪእዎ ዘለኹም ኩሉ ትግራዋይ መሊኡ ጫጭሒ መሊኡ ኣሎ። እንታይ ክገብር እዩ ከይዱ ግን? ስርቂ። ብኸመይ እዩ ከብኡ ሰፊሩ? ኣቦታቶም ቅድም እዩ ቀቲሉ። ኣበይ ኣለዉ ኣቦታቶም? ኩሎም ለይቲ ለይቲ መፂኡ እንዳቐተለ። እቲ ዝገርመኩም ዘርኢ ናይ መን ኣለዎም ብዘየገድስ ግን ኣዴታቶም ሓያላት እየን። ከምዚ ናይ ትግራይ ኣይኮነን። ሰብኣያ እንድሕር ወያነ ጥፊኣቶ ነዛ ርእሲ ንፅል ኣቢላ እሞ ኢላ ገዳም እያ ትኸይድ። ኣብ ቤተክርስትያን እያ ትሰፍር። ከምዚ ናቶም ኣይኮናን። ሰብኣየ ገይሹ ሰብኣየ መይቱ ኢልካ ምውላድ የለን ኣበል። ብኸምኡ እንዳገበሩ ነቲ ዘርኢ ኣጓዲሞም። ብኸምኡ እንዳገበሩ እዮም ግን ነቶም ቀንዲ ደቀተይ መሬት ኣጥፊኦሞ። ኢዲኹም ከምዚኹም ከምዚኹም ኩሉ እዚ ትግራይ ብህይወት ጥራሕ እዮም ኣጥፊኦሞም። ብኸምኡ ገይሮም እቶም ጀጋኑ። ሕጂ እውን ስቲል ኣብኡ ኣሎ ስጋዕ ሕጂ። ምክንያቱ ምስ ሱዳን እንድኾን ቁሩብ መራኸቢ ተኾነና ተባሂሉ። ምክንያቱ ትግራይ የብላን መራኸቢ። ነታ ቢንቶ ሰጊራ ጠጠው እንድሕላ የለን ጠጠው ኢሉ። መራኸቢ ስለ ዘይብላ ምስ ሱዳን ትኾን ትኾነና፣ እዚ ሕርሻ ናይ ሑመራስ ንዓና ዶ ክንበፅሓና? ዘይግራትካ ግራት ናትካ ክኾነካ ኣይክእልን እዩ። ደይርስትኻ ዘይክልልካ ከዓ ክኾነካ ኣይክእልን። ዋጋ ክኸፍልሉ እዮም ግን ርስቶም። ተኸፍሉ ግን ኣብኡ እዮም ዝቕበሩ ሰብ በርከ ርስቶም እዩ። ተጋሩ ግን ኣብኡ ንምንታይ ትሞቱ? ክዘምቱ። መሬት እናማትኩም ክዘምቱ። መን እዮም ከቶም ድሞቱ? ብስርዓት ዓድዋ ተላኢኾም ደቂ እታ ምስኪን ትግራዋይቲ እዮም ዝቕተሉ። ነቶም ተምሃሮ ዩኒቨርሲቲ ተመለሱ ኢሎም ናብቲ ዝቐትልዎም። እንድሕር ኣካታዒ ነገር ኣሎ ኣብቲ ናይ ትግራይ ተሪኢኹም። ናበይ? ወ፣ ምክንያቱ ድፋዕ ክሕዝሎም ኣለዎ። እንድሕር ሰማ ዝለቆም ዳታ ግን ትፀብብ እኮ እያ ደላ። እታ ህይወት ናይቲ ስርዓት ዓድዋ እኮ ትመክኽ እያ ደላ። ኣብ ወርቂ ኮፍ መበሊ እዮም ኮፍ ድብሉ ግን ንሳቶም። ሎሚ ዝተመስሕዎ ይድረርን እዮም ንሳቶም። ህዝቢ ትግራይ ግን ኣበይ እንተኢልኩም፣ ሓንቲ ግዜ ዝተገዝአት ክዳን ኣዴታት ትግራይ ካልእ ክዳን ኣይገዝኣን እየን። ሳምና ኣይፈልጣ፣ ማይ ኣይፈልጣ፣ ማይ እውን ኣበይ ክረኽባ፣ ሳምናስ ኣበይ ክረኽባ፣ ገንዘብ ቆፂሩ ዘይፈልጥ ህዝቢ ትግራይ ኣሎ ኣብ 21 ክፍለ ዘመን። ካበይ ከምፅኡ ገንዘብ? ዒባ ዒባ ሸይጡ መጉዲ ዶ ጀበና ዶ እንዳበለ ሸይጡ ዝበልዕ ደሎ ስጋ ሕጂ። ቀዳሞት ፀላእቲ ሻዕብያ ድዮም? ኣበይ ረኺቦሞ ሻዕብያ ንህዝቢ ትግራይ? እንታይ ገብር ከይዶም? ኣብ ዓይደር ከምዚ ገይሩ ደምሲስልና ዶ? ኣብ ዓይደር ከምዚ ገይሩ ተምሃሮ ቀቲልልና ሻዕብያ ዶ? ዋ። እቲ ኣብ ኣስመራ ዝተቐትለ ህዝብና ኸ? ማጨለት ዲኹም ክዕኹም ንመፂኹም? እንታይ ገብር ድዩ መዛበኡ ተሪፉ ደሎ? ኣብ ዓይደር ዘይኮነ ኩሉ ትግራይ እምበር ክፀንት ነይርዎ። እንታይ ክገብራ ድየን ናብኡ ከይደን ኢልኩም ዘይትቃወሙ? ዕምባባ ቆሊኹም ዘይኮንኩም እዮም ሰዲድኩመን። ንህዝቢ ትግራይ ከጥፋእ ኢለን ነስመራ። ኣበይ ናይ ግንባር ተኩሰን ድየን ነፈርትኹም? ኣብ ርእሲ ከተማ ኣስመራ እኮ እየን ተኩሰን ከይደን። ንህዝቢ እኮ እየን ቀቲለን ከይደን። እሞ ህዝቢ ኤርትራ ቀቲልካ ንስኻ እልል እናበልካ ክትነብር፣ ዕምባባ እናነፀግካ ክትቅበል? ኣብኡ ዝፀንሓካ ትቑርመት እምበር። እዚ ምስምስ ንትግራይ ተባሂሉ ግን ናይ ስርዓት ዓድዋ ምንዋሕ ኢሉ ተገብረ። ሕጂ ኸ ካብ ኣዲስ ኣበባ game is over ተባሂሎም። ንኣዲስ ኣበባ ብኸመይ እዮም ወያነ ከይዶም? ኩሉ ናይ ትግራይ ሓራ ክኸውን ከሎ በዛ ናይ በዓል ደብረ ታቦር ገለመታት ኩሉ ምስ ተበፅሐ ትግራይ ህዝባዊ ወያነ ሓርነት ትግራይ ድብል ነይሩ። ንትግራይ ጥራይ ሓራ እዩ ነይሩ። ካልእ ወላ ሓንቲ ፍልስፍና ኣይነበሮ፣ ካልእ ፍልጠት ኣይነበሮ፣ መንነት ናይ ትግራይ ኣይፈልጥ፣ መንነት ናይ ኢትዮጵያ ኣይፈልጥ። ንምንታይ ጥራይ ሓራ ካብቲ ምቕታል ስኽ ንሕልዎ? እዚኣ እታ ናይ ፍልስፍና ናይ ትግራይ። ፍልስፍና ሓያል ዝነበረ ህዝባዊ ግንባር ግን መንግስቲ ኢትዮጵያ ኢሉ ኣብ ኣራት ኪሎ ህዝባዊ ግንባር ነዚ ወያነ ዝበሃል ሰቒልዎ። ብወኪል ቀዳማይ ሚኒስቴር መለስ ዜናዊ ኣብቲ ግዜ እቲ ዝነበረ፣ ኣነ ዓቕሚ የብለይን ክብሉ ከለዉ ግን ባዕልና ኣለናልኩም ኢሎም። ስጋብ 96 መካናይዝ ናትና ሃገራዊ ድሕነት ናትና እዩ ዝሕልዎ ነይሩ። እዚ ንምንታይ እዩ ኩሉ ግዜ መንግስቲ ኢትዮጵያ ክበሃል? መንግስቲ ኢትዮጵያ እንድሕር ተባሂሉ ከዓ ንኢትዮጵያ ከዓ ሰላም ክገብራ፣ ንኢትዮጵያ ክሃንፃ። እሱ ግን ኣይተጠቐሙን ወያነ። እታ ናይ ኣቦኦም ተካሊት እንታይ እያ? ትኺልካ፣ ምሒልካ፣ ጥሒልካ ነቲ ዝመሓሉ ተሓሉ። ኣዴታት ኣስመራ ኣይትንብዓ። መና ከም ዝቐተለ፣ መን ከም ዝተቐትለ ከጥፍኣክን ኢሉ ደርጊ ፍክር ነይሩ። መን ከም ዝጠፍአ ግን ርኢና ኣለና ብግብሪ። ቁስልኽን ኣይትሕኸኻ ኢሉ። ኣብ 6 ዓመት ነጥባታት ኣዴታት ኣስመራ መፂኡ ደብዲብወን ንዐን። እቲ ጥልመት ክሕደት ናይ ትግራይ እዚ። እዚኦም ናይ ዓድዋ እዮም። ተሓታቲ ግን መን እዩ? ህዝቢ ትግራይ። ዓገብ ኢልዎም ስለ ዘይፈልጥ። ዓገብ ስለ ዘይበሎም ህዝቢ ትግራይ ምስኡ እዩ ክፅንበር ዘሎ። ህዝቢ እናተሰጎጎ ዓገብ ኢሉ ህዝቢ ትግራይ። ንብረት እምበር ዝሰርቕ ነይሩ ምስኦም ኮይኑ። ትማሊ ትማሊ ዝጋዕ ባረንቱ ተሰነይ ተኾምቢያ ኣቑርደት ኩሉ እዚ ብምሉኡ ኪድዎም ዳኣተዎ ማለት ሓፂሩ ሶሪ ኣቑርደት እኳ ኣይበፅሕን። ኪዱ ካብ ባረንቱ ትሒዝካ ዘሎ ንታሕቲ ብምሉኡ እዚ። ብምሉኡ እዚ መን ወሲድዎ እቲ ንብረት? ህዝቢ ትግራይ። ዓገብ ዘይበለ ህዝቢ ትግራይ። ተሓታቲ ዳ መን እዩ? ህዝቢ ትግራይ። ኣሕዋት ኢና። እዋ ከመይ ጌርና ኣሕዋት ክንከውን? ሰረቕትና ቀተልትና ኣሕዋትና ድዮም? በየን መፅእ? በየናይ መንፅር? መን እዩ ኸ ዝሽቅጦም ዘሎ? እዚ ስርዓት ዓድዋ ዝበሃል። ስርዓት ዓድዋ መጀመርያ 91 ምስ ኣተወ ኣብ ኣዲስ ኣበባ ምስ ሰፈረ ኣብ ስርቅን ምጥፍፋእን ኣብ ምዝርናን ተዋፊሩ ንህዝቢ ትግራይ ቁሊሕ ኢልዎ ኣይፈልጥን እዩ። ንህዝቢ ትግራይ ሕጂ ግን ኣተሓብኡ ንብል ኣሎ። ሕጂ ኸ ክትሕብኡ ዲኻ ህዝቢ ትግራይ? ንቐተልትኻ፣ ንሓረድትኻ፣ ነቶም ዘመትኻ፣ ብስምካ ገንዘብ ሚልዮናት ዶላራት ኣብ ዕዳ ዝእትዉኻ፣ ደቆም ደቂ ደቆም ግን ኣብቲ ዝበለፀ ዩኒቨርሲታት ኣምሂሮም፣ ደቆም ደቂ ደቆም ከዓ ኣብ ስልጣን ኮፍ ኣቢሎም ኣለዉ። እዚኦም እዮም እቶም ሓለይቲ ኣዮኻ ናይና ትብልዎም። ኣጆኻ በልዎም፣ ኣብ ርእስኹም ስቐልዎም፣ እግሮም ሕፀብዎም፣ ንዓኹም እዩ ዝምልከት። እቲ ሓቂ ግን እዚ። እቲ ሓቂ ግን እዚ። ስዊች ኦፍ ጌርኩም እተው እቶም ጠፍእዎን እዩ። ሕጂ ነፍሲ ወከፍ ከምዚ እቲ ናይ ትግራይ ወያነ መን እዩ? ወያነ እንታወት እዮም? ናበይ ገጾም እዮም ዝኸዱ? እንታይ እዩ ኸ ዕላማታቶም? ሕጂ ኸ እንታይ እዮም ክገብሩ? እዚ እውን ተኸታታሊ ከቕርቦ እየ። ቀዳማይ ክፋል ግን ወያነ ቀንዲ ቀዳማይ ጸላኢ ህዝቢ ናይ ትግራይ እምበር ናይ ኣምሓራ ጸላኢ ኣይኮነን። ህዝቢ ኣምሓራ ተቓሊሱ ናጽነት ወፂኡ። ህዝቢ ኦሮሞ ተቓሊሱ ናጽነት ኣውፂኡ። ህዝቢ ኤርትራ ተቓሊሱ ናጽነት ኣውፂኡ። ህዝቢ ትግራይ እዚ 27 ዓመት ተቓሊስና ዝብሎ ስጋብ ሕጂ ናጽነት ኣይረኸቡን። 27 ዓመት ኣይረኸቡን፣ 28 ሕጂ እውን ኣይረኽብዋን እዮም። መን ይቐታሊኦም፣ መን ይሃሳይኦም ግን ጉሪላ ስርዓት ዓድዋ። እዚ ጉሪላ ስርዓት ዓድዋ ቁንጮ ኣብ ዓድዋ ሰፊሩ ዘሎ ብስም ንዕኦም እንዳፈላለየ፣ ገሊኦም ቡዳታት ኢኹም እንዳለ፣ ገሊኦም ጭዋታት ኢኹም እንዳለ፣ ገሊኦም ደቀባት ኢኹም እንዳለ፣ ገሊኦም ከዓ ባንዳታት እንዳበለ ከዓ ዕድመ ስልጣን እንዳናውሐ ዝነብር ዘሎ ግን ቀዳማይ ጸላኢ ህዝቢ ትግራይ ክፈልጦ ዘሎ ግን ስርዓት ናይ ዓድዋ። ሓንጎል ዘለዎ ትግራዋይ እንተሎ ቀዳማይ ጸላኢ እዩ። እዚ ኩሉ ዝቕተል ዘሎ ትግራዋይ መን ይቐታል እዩ? ኣቦታቶም ዝቐተልዎም ደቆም ዝፍደይዎ ምዃኑ ክፍለጥ ኣለዎ። ብስም ትግራይ ዝጭፍጭፍ ነበረ ስርዓት ትግራይ ደቂ ትግራይ ከዓ ክሕተትሉ ምዃኖም ኣደ ቀደም ክትፈልጡ ነይርኩም፣ እንተዘይፈለጥኩም ግን ሕጂ ክትፈልጡ ኣለኩም። ኣብ ዓዲ ኣምሓራ ተቐቲለ ኣይትበሉ፣ ምኽንያቱ ኣቦታትኩም ይቐትልዎም ነይሮም። ኣምሓራ ቀቲልና ኢልኩም ድሕር ትቐትሉ ኮንኩም፣ ወሰቶም ከዓ ወያነ ቀቲልና ኢሎም ንዓኹም ቀትልኩም እዮም። ቅዲ ጸላኢኹም ንዓኹም ግን እዚ ስርዓት እንታይ ዓድዋ እዩ። እዚ ኩሉ ገንዘብ ኣብዚ ሶሻል ሚድያ ንኤሪትራውያን ምዕሳብ፣ ንኤሪትራውያን ምጥፋእ፣ ክንደይ ሚልዮናት ዶላራት፣ ክንደይ ዕሱባት ከጥርዩ፣ ክንደይ ገለ ሎሚ ደሓን ኣብቲ ድመጽእ ዘሎ ክፋላት ክንሪኦ ኢና። ንኤርትራ ከመይ ጌርካ ትቆጻጸራ፣ ንኤርትራ እንታይ ከመይ ጌርካ ትሕዛ፣ ስለምንታይ ንኤርትራ ክሕዝዋ መሪጾም፣ እዚ እውን ቀስ እንዳልና ክንገልጾ ኢና። ቀዳማይ ጸላኢ ወያነ መን እዮም? ወያነ ቃል ብቓሉ ወያነ እዩ። ወያነ ቃል ብቓሉ ከዓ ህዝባዊ ወያነ ሓርነት ትግራይ ንትግራይ ሓራ ምግባር ዝወፀ ጉጅለ ጉሪላ እዩ። ኣብቲ ደሓር ግን ቅርፁ እንዳቀየረ ናይ ዓድዋ ጉሪላ ኮይኑ ዝቕፅል ዘሎን ዝነበረን ወይ ከዓ ሕጂ ተሓቢኡ ዘሎ ማለት እዩ። ስለዚ ኣሰፋው ሓሪዱ ኣይነቕርብን ኢናን ሓረድቲ ኩሎም ምዃኑ ስለ ዝፈልጡ እዮም። ቀዳማይ ጸላኢ ህዝቢ ትግራይ ግን እዚ ስርዓት ዓድዋ መለስ ዜናዊ ዝርከቦም፣ ስብሓት ነጋ ምስ ደቁ ደቂ ደቁ፣ እዚ ንሪኦ ዘለና ኣባይ ፀሃየ ዝበሃሉ፣ እቶም ናይ ሓሶት ታሪክ ዝፅሕፉ ክልተ ሰባት ናይ ሓሶት ታሪክ ንዓኹም ኣብ ዘይትወፅዎ ጸሊም ዓዘቕቲ ንእትኹም ገረኪዳን ዝበሃል ሰብኣይን እዚ ሙሉነህ ወርቂ ትብልዎ ዘለኹም ሰብኣይ ድብል፣ እዚኦም ቀዳሞት ናይ ሓሶት ታሪክ ዝፅሕፉ። ታሪክ ኣይፈልጡን እዮም። ታሪክ ብሓሶት ኣይጥፍጠፍን እዩ። ታሪክ ዝፅሕፍዎ ዘለዉ ሰብ ግን ኣብ ሓቂ ዝተመርኮሰ እዩ። ሓሶት ቀዳመይቲ መበቆላ ኣብ ትግራይ እዩ። ወዲ 7 ዓመት ንሓሶት ክሕሱ ይጸንሓካ ትግራዋይ። ባህሎም ጥልመት ኣብኦም እዩ፣ ክሕደት ኣብኦም እዩ። ዘይንሶም ምምሳልካ ብታሪኽ ዝግበር ዘለኻ ሓሶት፣ ኩሉ ሓሶት እዩ ታሪኽ ዝጽሕፎ ዘሎ። እቲ ኩሉ ዝጸሓፍ ዘሎ ብምንታይ እዩ ከዓኑ? ከምዚ ደራሲ፣ ሽሙ ሃቡኒ ረሲዐዮ፣ ገብረኣብ ተስፋይ ድዩ ተስፋይ ገብረኣብ ዝበሃል፣ በዚ ጌርና ኢና ክንዕንዎ ዘለና እንኮ ኢሉ። ሓቀኛ ታሪኽ ዝበሃል ስለ ዘየለ እዩ ግን ሓቁ እዩ። ስለዚ በዓል እዚ ብህይወቶም ከለዉ ዝሞቱ፣ ሻዕብያ ሕጂ ክጸንት እዩ ህዝቢ ድብል ዘሎ፣ እዚኦም መምሃራን ናይ ዩኒቨርሲቲ ተባሂሎም ዝዛረቡ፣ እዚ ገይዲ ጥዕም ድምፁ ማለት እዩ። እቲ ገረኺዳን ዝበሃል ዝዛረቦ ዘይፈልጥ፣ እዚኦም እዮም እቶም ምሁራት ናይ ትግራይ። ናይ ፀጋም መፅሓፍ እሶም ደንበብዎ ኣንቢብኩም ኣብ ዘይትወፅዎ ዓዘቕቲ ከይትኣትዉ ከዓ፣ ትግራዋይ ሰለስተ ግዜ ገፅካ ፅፍዓዮ። መን እዩ ፀላኢኻ ፍለጥ፣ መን እዩ ፈታዊኻ ፍለጥ፣ መን እዩ ዓማፂኻ ፍለጥ፣ ኣበየናይ ባይታ ክትርከብ ኣለኻ ፍለጥ። ቀዳማይ ፀላኢኻ ግን ስርዓት ዓድዋ እዚ ሕጂ ዘሎ እዩ። ኣብኣኹም ተሓቢኦም ኣለዉ። ሕጂ እውን ንትግራይ እንታይ የንፀላልዋ ኣሎ ኣይትፈልጡን እዮም። እሶም ስጋዕ ዘለዉ ትግራይ ኣብ ዓንኬል ሞት ከም ዘላ ግን ነፍሲ ወከፍ ትግራዋይ ክፈልጥ ኣለዎ። እሶም ኣብ ስልጣን ስጋዕ ዘለዉ ኣብ ዓንኬል ሞት ከምዚኣ ኣሎ። ንስኻትኩም ተሓብእዎም፣ እሳቶም በልዑ ኣለዉ፣ እሳቶም ሰትዩ ኣለዉ፣ ደቆም መምህሩ ኣለዉ፣ ገንዘብ ኣቕሚጦም ኣለዉ። ምስኦም ከዓ ክትቀውሙ ኢኹም ንስኻትኩም። ስለዚ ፀላእትኹም ፍለጡ፣ እሳቶም እዮም ፀላእትኹም እምበር ኣምሓራይ ፀላኢኹም ኣይኮነ፣ ኦሮሞ ፀላኢኹም ኣይኮነ፣ ኤርትራ ፀላኢኹም እምባ ናባኹም ዝመፅእ ሰብሲ የለን። ቀዳሞት ፀላእትኹም ግን ንሳቶም እዮም። ስለዚ ፀላእትኹም እንተንበብኩም ተመራፂ ኸውን። ወያነ መን እዮም ቀዳማይ ክፋል በዚ ክዛዝም እዩ። ካልኣይ ክፋል ኣብ ዝመፅእ ዘሎ ፕሮግራምና ክኸውን እዩ። ስለዚ ፅን ኢልኩም ዝሰማዕኹምኒ ኣዝየ የመስግነኩም። ኣብ ናይ ፅባሕ ፕሮግራምና የራኽበና። ቅድሚኡ ግን ከምቲ ኩሉ ግዜ ንብሎ ክብርን ሞጎስን ነቶም ንስለይን ንስሌኹም ኢሎም ካብ መሬት ፍሒሮም ናብ መሬት ዝኣተዉ ህይወቶም ኣቦታትና፣ ኣዴታትና፣ ኣሕዋትና ንመንነትና፣ ንሓርነትና፣ ንናጽነትና ካብ ጉድጓድ ፍሒሮም እዮም ኣውፂኦም ሂቦምና። ንሳቶም ካብ ጉድጓድ ይነብሩ ኣለዉ እሞ ቅሰኑ ሰማእታትና፣ ኣብ ጎንኹም ኣለና ንበሎም ብሞራል ዘይኮነ ግን ብግብሪ። ስለዚ ክብርን ሞጎስን ንጀጋኑ ሰማእታትና ኹን። ስንኩላትና እውን ምንኣስ ሰማእታትና እዮም። ንዖም ከዓ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንመንግስትን ህዝብን ኤርትራ ይኹን። ስለዚ ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ንሕና መን ኢና ግን ብዝያዳ ከምዚ ድብለኩም፣ ኣብ ናይ ጽባሕ ፕሮግራም የራኽበና። ሓንቲ ሙዚቃ ወይ ክልተ ሙዚቃ ገይረ ኣፋንወኩም እየ ዒራ ዓርቢ። Jetzt sparen mit dem Aldi Superdeal. Nur morgen. Schweizer Schweinssteak vom Mierstück minus 40 Prozent. ኣንታ ዓብዪ መምህር ዘይሽበር፣ ኣታ ዓቢ መምህር ዘይሽበር ወ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻስ ክንበር፣ ንስኻ ዘይብሉስ ኣይነበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር፣ ወ ክዳን ከዲንካልና ነዛ ሃገር። ሽርክነት ሽርሒ ጉርሒ ውራ ጋዕዲ ራእየ በለ እንተኾይኑ መፍትሒ ገባብ። ሽቦ ከውሒ ኣባ ጎብየ ልቢ ዕብዩ የናዕብየ። ረሲእዎ ኣይኮነን በየን ከም ዝጉየ ልቢ ዕብዩ የናዕብየ። ሽርክነት ሽርሒ ጉርሒ ጉራታቲ ዓይነቲ ረኣየ በለ ተኾይኑ መፍትሒ ገባብ ኮይኑ መፍትሒ። ሕቖ ከውሒ ኣባ ጎብየ ልቢ ዕብዩ ረሲእዎ ኣይኮነን በየን ከም ዝጉየ ልቢ ዕብዩ። ኮሪዕካ ተኹርዕ ሳዋ ታምር ዛንቲትካ ስረኽብዋ ጀንቱራኻስ ሕጂ ይፍለጥዋ፣ ጀንቱራኻስ ሕጂ ይፍለጥዋ። ኣይተናሕስየሎም ዝገብዋ፣ ኣይተናሕስየሎም ዝገብዋ፣ ኣይተናሕስየሎም ወይ ዝገብዋ። ማይዶ ጸባ ኩሎም ፍለጦም ፈኸራ እምበር ቁም ነገር ዘይብሎም፣ ፈኸራ እምበር ቁም ነገር ዘይብሎም። ስዮም ክሳብ ዝብሉ እቶም ጎይተቶም፣ ስዮም ክሳብ ዝብሉ እቶም ጎይተቶም። ኣንታ ዓቢ መምህር ዘይሽበር፣ ኣንታ ዓቢ መምህር ዘይሽበር ወ ገዲም ተጋዳላይ ረጒድ ገበር። ኣለኻ ዶ ኣለኻስ ክንበር፣ ንስኻ ዘይብሉስ ኣይነበር። ክዳን ከዲንካልና ነዛ ሃገር፣ ክዳን ከዲንካልና ነዛ ሃገር፣ ወ ክዳን ከዲንካልና ነዛ ሃገር። ሽርክነት ሽርሒ ጉርሒ ውራ ጋዕዲ ረኣየ በለ እንተኾይኑ መፍትሒ ዝገባብ። ሕቖ ከውሒ ኣባ ጎብየ ልቢ ዕብዩ የናዕብየ። ረሲእዎ ኣይኮነን በየን ከም ዝጉየ ልቢ ዕብዩ የናዕብየ። ኲናት ኣየፍርሖን መምህር ኲናት ስሑል ብቐደሙ ካብ ቀዳሞት ሰላም እዩ ጠሚቱ ኣዛሚዱ እምበር እንተፊቱ ፍሉጥ ዓዱ ተሓዝ የብሉን እንተቢሉ፣ ተሓዝ የብሉን እንተቢሉ። ገምገም ዓሊት ናይ ዛላምበሳ ተረተር ባድመ ሰፈር ዋርሳ። ጎልጎል ባዳ ስገር ንጾረና። ኣይተቕርቦም ይቀዘፉ ጌና፣ ኩሎም እወ ኣይተቕርቦም ይቀዘፉ ጌና፣ ኣይተቕርቦም ይቀዘፉ ጌና። ሽርክነት፣ ሽርሒ ጉርሒ፣ ጉራ ጋህዲ፣ ኣየነቲ፣ ራእየ በለ፣ ኮይኑ መፍትሒ፣ ገባብ። ሕቖ ከውሒ፣ ኣባ ጎብየ፣ ልቢ ዕብዩ፣ ደፊእዎ ኣይኮነን፣ በየን ከም ዝጉየ፣ ልቢ ዕብዩ። ካንዲኦም ረሲዖም ትዕጥቅኻ፣ ካንዲኦም ገዚኦም ትዕርድኻ፣ ካንዲኦም ረሲዖም ሽራራኻ፣ ኣየበል ዓርቢ ሓንቲ ክደግመኩም እየ። ንዕኦም ትገልጽ እያ ነዞም ኣረሚን። ሕጂ ኣይትደውሉ፣ መን ኢኹም ትብሉ ዘለኹም?